ሰላም ዝኸበርኩም ዝኸበርክን ሰማዕቲ፣ ንማራቶን ኣስመራ ዝምልከት ብዕሙቕ ዝበለ ኸኣ ነቲ ዕዉት ኣትሌት ንሆም ኤርምያስ ሰንዓፈ ሒዝናዮ መጺና ኣለና። ንሆም ኤርምያስ ሰንዓፈ ኣብ ኣስመራ ማራቶን ወይ ማራቶን ኣስመራ ክካየድ ካብ ዝጅምር ሰለስተ ሻዕ ብምዕዋት ሃትሪክ ዝሰርሐ ኣትሌት እዩ። እቲ ዝበዝሐ ዓወታት ኣብዚ ውድድር ዘለዎ እዩ። ንሆም፣ ፈለማ ከመስግነካ ደሊ፣ ከመይ ኣለኻ? ድኻም ወፂኡ ዶ? ፅቡቕ፣ ፅቡቕ፣ ወፂኡ፣ ወፂኡ። ፅቡቕ። እስከ ናይ ሎሚ ዓመት ኣስመራ ማራቶን ብፍልይ ዝበለ፣ ማለት ቅድሚ ሕጂ ውድድር ወይ እቲ ኮርስ እቲ መወዳደሪ ቦታ ብተለምዶ ባዕሉ እቲ ሃገራዊ ፌደሬሽን ብዝሰርዖ ወይ ብዝዓቀኖ እዩ ዝካየድ ነይሩ። ሎሚ ዓመት ዓለም ለኻዊ ማሕበር ዓቂኑ እቲ ዝግባእ ኪሎ ሜተር ሂብዎ፣ ዓለም ለኻዊ ኣፍልጦ እውን ሂብዎ። ሎሚ ትምዝገብ ከኣ እታ መጀመርያ መበገሲትን ክትምዝገብ ምዃና ተሓቢሩ፣ ብናትካ ተመዝጊባ ኣላ። እዚ ኩሉ ትከታተሎ ነይርካ ትኸውን ኢኻ። እስኻ ኸ ነዚ ብሓድሽ ኣማስ ኣብቲ ዝምዝገብ ኪሎ ሜተራት እዩ እምበረ፣ እቲ ካልእ ከምቲ ናይ ልሙድ እዩ። እስኻ ኸ ፍሉይ ምድላዋት ጌርካ ዲኻ ኣቲኻ ኣብዛ ናይ ሎሚ ዓመት? እወ፣ ምኽንያቱ ቅድሚ ሕጂ ዓለም ለኻዊ ኣፍልጦ ዘይነበሮ ጸወታ ኢና ንዕወት ኔርና። ስለዚ ኣብዚ ናይ ሕጂ ግን ዓለም ለኻዊ ኣፍልጦ ዝነበሮ እዩ ነይሩ። ኣቐዲመ ድማ ፈሊጠ ነይረ ማለት እዩ ከም ተወዳዳራይ። ሶ ከመይ ገይረ ድማ ኣብዚ ዓለም ለኻዊ ኣፍልጦ ዘለዎ ውድድርሲ ይዕወት? ምኽንያቱስ ዓለም ክትፈልጠካ ተኾይና ኣብ ዓለም ለኻዊ ውድድር ዘለዎ ጥራይ ኢኻ ክትዕወት ዘለካ። ስለዚ ብኡ መሰረት ድማ ነቲ ዓለም ለኻዊ ተፈላጥነት ንምምጻእ ድማ ኣዝዩ ካብቲ ቅድሚ ሕጂ 25 ዝተዓወትክዎ ደረጃን ኣብ 23 ዘምጻኽዎ መዳልያታትን ካብኡ ብዕጽፊ ብዝለዓለ ሎሚ ዓመት ኣዝዩ ኣዝዩ ጽዑቕን ጽንኩርን ዝኾነ ትሬን ተዳልየ ማለት እዩ። እቲ ምኽንያት ድማ ብዓለም ለኻዊ ኣፍልጦ ዘለዎ ውድድር ተፈላጥነት ንምርካብ እዩ። እቲ ሓሳብ ከኣ ጽቡቕ ተሰሚሩልና ማለት እዩ። ኮይኑለይ ሰሚሩ። ምድላዋትካ ብኸመይ መንገዲ ኢኻ ተካይዶ ነይርካ? ብውልቅኻ ዲኻ? ኣብ ከባቢኻ ዘማእዝነካ ኣሰልጣኒ ነይሩ ድዩ? ስሩዕ ዲኸ? ሕጂ ኣብ ተፈላለየ እዋን፣ ኣብ ተፈላለየ መንገድታት ወይ ጎደናታት ናይ ኣስመራ ክትጎይ ይዕዘበካ እዩ ህዝቢ። ኣነ እውን ኣብ ተፈላለየ እዋን ርእየካ እየ። እሞ እሱ ኣካል እቲ ውድድር ድዩ ወላ ትም ኢልካ ከም ልሙድ ኢኻ ትጎይ? ምክንያቱ ብገሊኡ መልክዕ እቲ ከምኡ ዓይነት ኣጓይያ ንዓኻ እውን ይሃስየካ ከይከውን ገሊኡ ሰብ እውን ዘይቅበሎ ኣሎ እሞ፣ ናብዚ ብምትእስሳር እቲ ትጎዮ ኣብ ፈቐድኡሲ እቲ ሰዓታት ብዘየገድስ እንታይ እዩ ዕላምኡ? ንምንታይ ብውዱብ ግዜ ኣብ ውዱብ ግዜን ሰዓትን ዘይትጎይ? እሱ ሕጂ ኣካል እቲ ትሬን ድዩ? ምኽንያቱ እቲ መወዳደሪ ቦታ፣ እቲ ትሬን ዝገብረሉ ዝነበርኩ ቦታታት እዩ። እቲ መወዳደሮ ዝነበርና ቦታ ኸኣ ንሱ እቲ ልምድ ዝገብረሉ ዝነበርኩ እዩ። ብመንገዲ ኣሰልጣኒ ኣሌክስ መድሃኔ ድማ እቲ ዝነበረ ልምምዳት ይሰርሕ ነይረ ማለት እዩ። ሶ ተወሳኺ ሰርሕ ነይረ እየ፣ ግን ንሱ ብመንገዲ እቲ ናይ ኣሰልጣኒ ኣፍልጦ ስለ ዝነበረ፣ ምስቲ ዝኸይድ ትሬኒንግ ድማ እቲ ኩሉ እቲ ሓፈሻዊ ምንቅስቃስ ክገብሮ ደለኒ ኩሉ ኣካይዳ እቲ ናይ ስፖርት ዝበሃል ማለት እዩ። ኣሌክስ መድሃኔ ድማ እቲ ሰልጣኒ የማእዝነኒ ነይሩ እዩ። ስለዚ በፍልጦ ዝነበሮ እዩ ነይሩ። ካልእ ድማ ምናልባት እቲ ኣነ ዝሰርሖ ስራሓት ይዕበ ይንኣስ ብዘየገድስ ክጎይ ይኽእል ዋላ እውን ኢንጆይ ክገብር ይኽእል። እቲ ሓፈሻዊ ግን ብናይ መንገዲ ኣሰልጣንን ብመንገደይን ስለ ዝኾነ እቲ ብማዕዶ ዝዕዘብሲ ከምዚ ከምቲ ኢሉ ዋላ ሓንቲ ዝፈልጦ ስለ ዘይብሉ ብዙሕ ኣብቲ ናቱ ኢንተረስት ኣይንግደስን ኢና። ግን ኣነ እቲ ዝገብሮ ሓፈሻዊ ምንቅስቃስ ካብ ኩሉ ሓፈሻዊ ማለት እየ ብሕጽር ዝበለ እቲ ህይወት እየ ዝዛረብ ዘለኹ፣ ብመንገደይ ብመንገዲ ኣሰልጣንን ስለ ዝኾነ እዩ ናብ ዓወት መጺና። ኣሰልጣኒ ዳ ኣፍልጦ ደይብሉ፣ ኣነ እውን ብስሩዕ ቀይዲ በተኽ ተዝኸውን ነይሩሲ ኣብ ዓወት ክትመጽእ ኣይትኽእልን ኢኻ። ዓወት ብጻዕርን ብኣፍልጦን እያ ትመጽእ። ስለዚ ብመንገዲ እዚ ከይድና ኢና እቲ ካይዳ ንኸዶ ማለት እዩ ከም ዝመስል። ጽቡቕ። ሄሎ። ሄሎ፣ ሄሎ፣ ብሰላም። መርሓባ መርሃዊ፣ መርሃዊ ተወልደ ምሳና ኣለኹ። ከመይ? ሰማዕትና ከመይ መርሃዊ፣ ሰላም ድዩ? ሰላም እዩ ምስለይ። ጽቡቕ መራ፣ እሞ ሰንዓፈ ኣሎ ምሳና፣ እስከ ንሰንዓፈ መዓስን ብኸመይን ትፈልጦ? ኣብ ዝተፈላለየ ዓመታት እውን ኣብዚ ክገልጾ ጽናሕኩ ውድድር ተሳቲፉ፣ ሰለስተ ሻዕ ከኣ ተዓዊቱ ኣሎ፣ ኣርባዕተ ሻዕ እዩ ተወዳዲሩ። ጉዕዞ እውን ብቐረባ ኣብቲ ከተማ ገለ ትከታተሎ ተኾንካ ምዕባለታት የርኢ ኣሎ ዶ? ብኸመይ ምገለጽካዮ ብሓፈሻ? ዋ፣ ሰላም፣ መጀመርያ እንታይ መስለካ፣ ታሪኽ እንዲ ሰሪሑ፣ ሳልሳይ ዓመት ተዓዊቱ፣ ሕጂ በቃ ዓብዪ ናይ ትማሊ፣ ካብ ትማሊ ሰንበት ጀሚሩ ሰብ እዚ ሓደ ካብቶም ታሪኻውያን ኤርትራውያን ማለት እዩ። ኣብ ቅድድም ብሽክለታ ኤርትራ ሰለስተ ግዜ ብምዕዋት ዮናስ ዘካርያስ ሻምፒዮን ነይሩ። ሕጂ ኸኣ እዚ ኸኣ ካልእ ማለት እዩ፣ ካብ ኣትሌቲክስ ከኣ ሰለስተ ግዜ ብምዕዋት። ሕጂ እንታይ እዩ ብሓፈሻ፣ ኣቐዲምና እንታይ ኢና ዮሃና ክብሎ ይደሊ ንሆም፣ ናይ ብሓቂ ምሰላ፣ ተሓጒስና፣ ብጣዕሚ ደስ ኢሉና። እንታይ ግን፣ ነዊሕ ዓመታት እንዲና ተኸታቲለዮ ኣነ፣ ካብ ኣይፍለን እዩ። ነዊሕ ዓመታት ካብቶም ዘተባብዕዎ ብዙሕ ነገር ማለት፣ ሕጂ እንታይ ብዙሕ ሰብ ዘተባብዖ ግን ብቐረባ ካብቶም ዝረኽብዎ ማለት እዩ። ንሆም ከም ሰብ ክትሪኦ ከለኻ ለባም እዩ። ከም ሰብ ኮፍ ኢሉ ክዕለካ ከሎ ጥዑም፣ ትሕትና፣ ከምቲ ንሪኦ ነበርና እውን ብደረጃ ሃገር ንሕሰብ ቀዳማይ ዕላማና እቲ ሃገራዊ ዓወት እዩ ይኹን ኢሉ ትዛረቦ ዝነበረ ቀሊል ዘረባ። ኣብ ገለ እዋናት ሕጂ እንታይ እዩ፣ ኣብ ገለ እዋን ኣብ ስምዒት ኣቱ፣ ከምዚ ክሰምዖ ጸኒሐ፣ ስምዒት ናትካ ኣለካ፣ ነቲ ዕድመ እውን ንእሽተይ ስለ ዘሎ፣ ካብ ግዜ ካብ ግዜ እቲ ብስለቱ ሕጂ እንዳዓበየ መጽኡ ስለ ዘሎ፣ ዕድመ እንዲ ዘብስለካ፣ ኩሉ ሰብ ኣብ ዕድመ ናቱ ከምኡ ስለ፣ ብሓፈሻ ግን እንታይ ኢና ኣነ ክመኽሮ ዝደሊ፣ ክልተ ነገር ኢና ንብል። ኣብ ሞያ ኩሉ ግዜ እንታይ መስለካ፣ በቲ ስነ፣ ንሆም ሓንቲ ነገር ክነግረካ ኣነ፣ ክልተ ክልተ ነገር እየን፣ ኩሉ ግዜ ስፖርት ኣብ ክልተ ነገር እዩ ዝምርኮስ። ሞያዊ ብቕዓት፣ ሞያዊ ስነ ምግባር ኢና ንብሎ። በቃ ኩሉ ግዜ እዚኣ ክትፈልጣ ክትክእል ኣለካ ማለት እዩ። ሕጂ ኩሉ ግዜ ሞያዊ ብቕዓት ብዘይ ሞያዊ ስነ ምግባር ዋላ ሓንቲ የብሉን ማለት እዩ። ዋላ ሓንቲ 70 ሚእታዊት ንሞያዊ ስነ ምግባር እዩ። ሕጂ እዚ ኩሉ ክትጽዕሮ ዝወዓልካ ትማሊ ብሰንኪ እታ ሓንቲ ነገር ዝገበርካያ፣ ብሰንኪ እታ ማልያ ዘውጻእካያ ንሆም 70 ኣለኻ፣ ብሰንኪ እታ ከምኡ ዝገበርካያ፣ እዚ ኩሉ 42 ኪሎ ሜተር ኬድካ ሆ ክብል ውዒሉ ሰብ ንስኻ እቲ ኩሉ ተጻዊርካ፣ እዚ ኩሉ ረሃጽካ ስለምንታይ ኢኻ ሕጂ በታ ንእሽተይ ነገር ንኽንደይ ሰብ ብዓብዩ ንነብስኻ ደሓር ነቲ ኩሉ ደጋፊኻ ሕሰቦ እሞ ፍረ ረሃጽካ ባዕልኻ ክትፈልጦ ኣለካ ማለት ኢኻ። ኣብቲ ካልእ ግን ኔዘርላንድ ኢና ብሓፈሻ ዝብላ ነዚ ወዲ እዚ ክእረም ዝኽእል ክመሃር ዝኽእል ኮፍ ኣቢልካ ኣላይ እንድዩ ዝደሊ ሕጂ ኣላይ ይደሊ እዩ ኣቦ ዝኾነ ዘሊ ዓቢ ሓዊ ዝኾነ ዘሊ ከምዚ ግበር ከምዚ ኣሌክስ ዝገብሮ ዘለኹ ማለት ኣብቲ ፌደሬሽን ናይ ኣትሌቲክስ ዘሎ ከኣ ኣነ ፈልጦ እየ ፕሬዚደንት ኣትሌቲክስ ኤፍሬም ተኸስተ ብጣዕሚ ሓወይ እዩ ለባም እዩ ንፉዕ እዩ ስለዚ ብቐረባ እንድሕር ዳ ክከታተሎ ጀሚረ ኤፍሬም ዓቕሚ ኣለዎ ፈልጦ እየ ክኣልዮ ይኽእል እዩ ማለት ስለዚ ብሓፈሻ ግን እዚ ቆልዓ እንታይ እየ ዝብል ዘለኹ ኣነ ብቴሎ ከም ሰብ ኣብቲ ሞያዊ ብቕዓቱ ኣርእዩና ኣሎ ኣብ ሞያዊ ስነ ምግባሪ ነንዛረ ከምዚ ክትሓቶ ዝጸናሕካ ኣብ ዘይሰዓቱ ኮለል ምባል ኣብ ከባቢ ስቕ ኢልካ ብጽርግያ ምስራሕ ዘይኮነስ ካብዛ ትማል ሰንበት ጀሚሩ ካልእ ሰብ ስለ ዝኾነ ነዚ ክፈልጦ ክኽእል ኣለዎ። ናይ ኩሎም ሓገዝ ከኣ ናይቶም ገዳይም ተቐዳደምቲ ከም ኣትሌታት ከም በዓል ዘርእሰናይ ግርማይ እውን ከምኡ ኢለኒ ነይሩ። ተዓዋቲ ማራቶን ዝነበረ ግርማይ ጥራሕ ይቕለበኒ እምበር ኣነ ኩሉ ከኣሊ እየ ይብል ኣሎ። እቲ ናይ ካልእ ሰብ እንታይ መስለካ ኩሉ ሰምዖ እንድየ ኣነ ብዙሓት ሰባት እዮም ዘተባብዕዎ። እዚ ግን እቲ ምትብባዕ ጽቡቕ እዩ። እቲ መሰረታዊ ነገር ግን ናይዞም ንብሎም ዘለና ሞያውያን ስለ ዝኾነ ግርማይ ድሮ ተዳልየ ኣለኹ ጥራሕ ይቕለበኒ ጥራሕ ይምጻኒ እምበር ከመይ እንታይ ክገብር ኣለዎ ብኩሉ ምልኡ ኣነ ኣብ ድብጻሕ ከብጽሖ እየ ይብል ኣሎ። እቲ ዝዓበየ ነገር ሞያዊ ብቕዓቱ ርኢና እቲ ሞያዊ ስነ ምግባር ከኣ ንእሽተይ ዘሎ ኩላትና እንድሕር ደኣ ኣብ ክንዲ እንታይ እዩ ጸገም ቅድሚ ሕጂ እኮ ብሰንኪ ሓደ ዩቱበር ዝገበሮ ጌጋ እኮ እዩ። ከም ምንታይ ኣፍሊጥዎ መስለካ ነዚ ወዲ ከም ካልእ ኣፍሊጥና ብሕማቕ ስለ ደፍለጦ ሙሉእ ዓለም ሽዑ እቲ ሽዑ ዝተዘርግሐ ስእሊ ንዕኡ ንምቕያር ሕጂ ሸጊርና ዘሎ ነው። እቲ ስእሊ ብዙሓት ሰባት እዮም ዝብሉ፣ እዚ ደኣ ከምዚ ዘይኮነን ቅድሚ ሕጂ ከምዚ ኢሎም ሕጂ ኣብቲ ብንእሽትኡ ስለ ዝኾነ እዩ ብጣዕሚ ንፉዕ እዩ ምሴላ ክእረም ዘለዎ እዩ። ንስኻትኩም ከኣ ብዓብዩ ትገብርሉ ዘለኹም ኣሎ። ንኦም ከኣ እንታይ ክብለካ ዝደሊ ንፋዕ ኣብ ሞያ ርኢኻና ኣለኻ ስነ ምግባርካ ካብዛ ካብ ትማል ሰንበት ጀሚርካ ካልእ ሰብ ስለ ዝኾንካ ብኹሉ ምሉ ብሞያዊ ብቕዓትካ ርኢኻና ኣለኻ ብሞያዊ ስነ ምግባርካ ከኣ ብሉጽ ክትኮነልና በዚ ኣጋጣሚ ከዘኻኽረካ ደሊ። ደጊመ ደጋጊመ እንኳዕ ሓጎሰካ እንኳዕ ሓጎሰና ኩሉ ሰብ ካብ ጎንኻ ከም ዘሎ ክነግረካ ደሊ። ሓጎስ ኩልና መራ ሓወይ ክብረት ሃበለይ ክብረት ሃበለይ መራ ሓወይ። በቃ ከምኡ ግበር እሞ በቃ ንፋዕ ሕጂ ከም በዓል እዚኻ ረኣዮም ኩሉ ለባማት እዮም ስሌማን ንኻ ብዕድመ ንኣሽቱ እዮም ግን ረኣዮም ንስኻ ከኣ ከምኡ ኮይንካ ኩሉ ሰብ ኢሎ ትማሊ ሙሴላ ትማሊ ተድጋገሲ ኖ ንሰብ ሓተካ ትማሊ በታ ማልያኻ ተተርፍ ክንደይ ሰብ ምቐተልካ ንዓና ከማን ኢኖ ኩሉ ክንደይ ሰብ ምበቐየ ነው ዋ ሰብ ክንደይ ሰብ ኢንተርቪው ነግብሮ ነርና ካብ ደገ ካብ ኣሜሪካ መፅእ ንመን ክትርኢ ንመን ክትርኢ ዝተልዓፈ ንመን ክትርኢ እዚ ኩሉ ሰብ ኩሉ ተሓጒስካ ግበር እንዲ ሕጂ ግን እንዳበሰልካ ዝተልዓፈ ብብቕዓትካ ኣብቲ ዝለዓለ ደረጃ በፂሕኻ ኢኻ ኣርኢኻና ኢኻ ኣብ ሃገራዊ ዓወት ኣርኢኻና ኢኻ ኣብ ኣህጉራዊ ንፅበየካ ስለ ዘለና ሕጂ ኻ እንታይ መስለካ ሃገራዊ ብቕዓትካ ኣርኢኻና ሃገራዊ ዓወት ከተምፅኣልና ኢኻ ንፅበየካ ስለ ወኪል ናይ ሃገር ኢኻ ድሕሪ ሕጂ ኣምባሳደር ናይ ሃገር ኢኻ ሕሰብ ዓቢ ነገር እዩ ዝግበረልካ ድሕሪ ሕጂ ከምኡ ዝኸውን ንሃገራዊ ዝኸውን ብቕዓት ኣርኢኻና ንሃገራዊ ዝኸውን ብቕዓትን ንኣህጉራዊ ዝኸውን ብቕዓትን ስነ ምግባርን ከተርእየና ኢኻ በዚ ኣጋጣሚ የዘኻኽረካ ደጋጊመ ደጋጊመ እንኳዕ ሓጎሰና። ጽቡቕ። ሓጎስ ኩልና መራ ሓወይ የቐንየልና የቐንየለይ መራ ሓወይ። ገንዘብኩም ገንዘብኩም ሴላ ሓወይ የቐንየልና። ኧረ መራ ጽቡቕ። ናብታ ውድድር ክንምለስ ተንዓፈ እታ ዝበርትዐት ክፋል ናይታ ውድድር ሲ ከመይ ነይራ ወይ ኣበይ ነይራ? እዋ ኣብ ኣትሊስት ኣብቲ ካብ 28 ዝነበረት ነይራ ድሕሪ እቶም ፔስሜከር ምእላዮም ማለት እዩ። ምክንያቱ ድሕሪኦም ዳርጋ ኣትሊስት ናብ ሸሞንተ ከምኡታት ብዝሕ ዝበልና ሰባት ነርና። ደሓር ንዓቶም ንኸተትርፍ ዝነበረ ሓርጎጽጎጽ ነይሩ ማለት እዩ። ቁሩብ ኣብኡ ከኣ እቶም ኣትሌታት ከኣ ኣዝዮም በዳህቲ እዮም ነይሮም። ነዚኦም በዲህካ ክትብድህ ድማ ኣዝዩ ጽዑቕ ስራሕ ዝኾነ እየ ዝኸይድ ነይረ። ኣነ እውን ኣብቲ ዝኸዶ ዝነበርኩ ናይ ጸወታ ፋውላት ይፍጽም ነይረ። ቁሩብ እቲ ክኸዶ ደለኒ ኣካይዳ ቁሩብ ኣይፈለጥኩዎን። ማለትሲ ኣጥቂዐ ድየ ክሃድም ደለኒ ወይስ ስፕሪንት ድየ ክጽበ ደለኒ ዝተፈራረቐ ዝኾነ ኣካይዳ ከይድ ነይረ። ንኣብነት ይስሕቦም እሞ ደሓር ሃንደበት ከኣ ምልስ ከኣ ይብል ከኣ መሊሰ ከኣ ይስሕቦም ገለ ደሓር ሕጂ ኣብ ከምዚ መምርሒ ናይ ኣሰልጣኒ ጽበ ነይረ ማለት እዩ። ላስትሊ ኣብቲ ናይ መወዳእታ ኣብ ከባቢ ማጭሆት ጌርና ንኣራራት ንትሪስተል እንዳደየብና ከለና ንሚዛን ገጽና ማለት እዩ እቲ ኣሰልጣኒ ኣሌክስ መድሃኔ ዘለካ ጸዓት ኣውጺኻ ኪድ ኢልኒ። ሽዑ ዘለኒ ጸዓት ኣውጺኤ ክኸይድ ምስ ጀመርኩ ምስ ሰሓብኩዋ ኣብታ ናይ ሓንቲ ዙር ኣርባዕተ ንኾን ሰባት ተሪፍና ደሓር ሰለስተ ክልተ እንዳበለ ክልቴና ምስ ተረፍና ሽዑ ኣብታ ናይ ስፕሪንት ምስ ኮነት ከኣ ቀዳማይ ኮይነ ተዓዊተ ማለት እዩ። ስለዚ ስለዚ እታ ትሪ ናይታ ጸወታ ካብ ድሕርቶም ፔስሜከር ምእላዮም ኣብ 28 እያ ትጅምር። ሄሎ፣ ከመይ ትውዕል? እግዚኣብሔር ይመስገን። ሰላም እዩ፣ ጽቡቕ። ፍቓዱ ሰንዓፈ ምሳና ኣሎ። ፍቓዱ እሞ ብዛዕባ ሰንዓፈ እንታይ ትብለና? ኣብ ዓቕሙ፣ ብቕዓቱ፣ ኣካይድኡ ብምትእስሳር። ኦኬ፣ ጽቡቕ። እንቋዕ ሓጎሰካ ብሎ መጀመርታ። ሓጎስ ኩልና ፍቂ ሓወይ። ኣራይ፣ ናይ ሰንዓፈ ሞሳ ሓወይ፣ ንዕኡ ደይኮንኩ ንዓኻ ብዝያዳ ኣብቲ ናቱ ህይወት ገለ፣ ኣብቲ ናቱ ዓወታት ገለ ብዝያዳ ስለ ትከታተሎ፣ ኣነ እንታይ ክብል ምኸኣልኩ፣ ኣብ እቶም ዕዉታት ሰባት ኣብ ህይወቶም እንተ ደኣ ርኢናስ ብኽልተ ነገር ይፈላለዩ። እቲኦም ኣብ ታሪኽ ሰብ ኣብ ትሕቲ ኣሰልጠንቲ ገለ ኮይኖም ዝኸዱ ከም መጀመርታ ገለ ክኾኑ ከለዉ፣ ሰንዓፈ ከኣ በቶም ኣብ ሓደ ሓደ ግዜ ኣብ ህይወት በቃ ከምዚ ብልጭ ኢሎም ዝወጹ ሰባት ኣለዉ። በቃ እዚ ሕጂ ካብቶም በቃ መስ ኢሎም ዝወጹ ሰባት ኮይኑ ገለ ኮይኑ እዩ ዝስምዓኒ። ምኽንያቱ ሰብ ክእዝዞ ዘይክእል እዩ። ብናቱ ፍልስፍና፣ ሓይሊ፣ ተውህቦ፣ ብናቱ ኣብ ነብሱ ዝርከብ ናቹራል ነገራት እዩ ዝኸይድ። ሃያል በቃ ከምዚ ኣብ ዓለምሲ ውሑዳት ሰባት ኣለዉ ብኸምኡ ዓይነት ኣካይዳ ዝጸወቱ። እዋ። ከምዚ ኢለ እየ ዝገልጾ። ማለትሲ ፍልይ ዝበለ ሰብ ሓደ ሓደ ግዜ ኣብ ህይወቱ ፍሉይ ነገራት እዩ ዝገብር። ሕጂ ብኸምኡ ኮይኑ ይስምዓኒ ናይ ሰንዓፈ ኣካይዳ ኣብ ህይወቱስ ጽቡቕ፣ ማራ በቃ ጽቡቕ። ካብዚ ንላዕሊስ ክሕይል እዩ። እስከ ሰለስተ ሻዕ ኣስመራ ማራቶን ተዓዊትሉ እቲ ዝበዝሐ እዩ። ኣብ ቅድሚ ሕጂ ካብ ተዓወቱ ሓንቲ እዮም ዘለዉ፣ እሱ ሰለስተ ሻዕ እዩ። ኣብ ዝተፈላለዩ እዋን እውን ኣብ ኤርትራ ኣብ ዝካየዱ ውድድራት ኣብ ደረጃ ይኣቱ እዩ፣ ወላ ቀዳማይ ዝወፅኣሉ ግዜ እውን ነይሩ ክኸውን ይኽእል እዩ። ሕጂ እዋ። ነዚ ኩሉ ዓወታት ብምንፃር ምስቲ ዘለዎ ዕድመ ኣብ ምንታይ ደረጃ ክበፅሕ ይኽእል ኮይኑ ይስማዓካ? ንስኻ ኣትሌት ኢኻ ነይርካ። ንዑ ንክበፅሕ ከ እዋ። እንታይ የድልዮ? ዝኾነ ኣትሌት ጎዩ ጥራይ ኣብ ዝለዓለ ደረጃ ይበፅሕ ማለት ኣይኮነን። መሰረታውያን ነገራት ኣለዉ፣ ዝያዳ ኣትሌት ኮይንካ ትፈልጦም ከኣ ንስኻ። ንዑ ብምትእስሳርሲ ኣብ ምንታይ ደረጃ እዋ። ክበፅሕ ይኽእል ኢልካ ትሓስብ? እንታይ ክገብር ኣለዎ ከ ትብሎ? በቃ፣ እዋ፣ ሓያል ሕቶ እዩ እዚ። ማለትሲ፣ እሱ ካብ ሕጂ ንኔውሲ፣ ማለትሲ፣ እቶም መወዳድርቱ፣ ዓይነት መወዳድርቱ እንዲኻ ትርኢ፣ በዓል ዕቑበ፣ በዓል ጎይትኦም ክፍለ፣ እዚኦም ኩሎም ዕዉታት ኮይኖም ዝወጹ ሰባት፣ በዓል ዕቑባይ፣ ኩሎም ሓያላት እዮም። በቃ፣ ኣብ ቶፕ 10 ዝኣቱ ደረጃ፣ ብፍላይ ኣብዚ ዓድና፣ ምስቲ ኣልቲቲዩድ ናይዚ ዓዲ ርኢኻ፣ ቶፕ 10 ዝኣቱ ሰብሲ፣ በቃ፣ ኣዝዩ ኣድማዒ ክኸውን ይኽእል እዩ። ኣይኮነን ቀዳማይ ወጺኻ፣ ምስ በዓል ዕቑበ ማለት ምስ ባዶ ሓሙሽተ፣ ባዶ ኣርባዕተ ዘለዎም ሰባት ኢና፣ እዋ። ንወዳድሮ ዘለና እዋ። ንሰንዓፈ። ዋላ ኣብቲ እሱ ክገልጾ ከሎ፣ ምስቶም ናይ ዓለም ኣትለታት ይጎዪ ትማሊ። ብኻልእ ንነብሱ ኣትሒቱ ስለ ዝርኣ እዩ ከምዚ ንበይነይ ገለገለ ዝብል ዘሎ እምበር፣ በቲ ኣገላልጽኡ ኣዝዮም በቃ፣ እቶም ኣብ ዓለምና መዳልያ ናይ ሃገርና ከምጽኡ ዝኽእሉ ሰባት ኢልና ንጠቕሶም ሰባት እዩ ትማሊ። ካብቶም ሓይላትሲ መሊሱ ጠብለል ኢሉ ወጺኡ። እዋ። ዝሓየለ ሰብ ኮይኑ ኣሎ ማለት እዩ። ንዕኡሲ ኣብቲ ዝለዓለ ደረጃ ንክበጽሕሲ በቃ ሕጂ ዝሓቶ ነገር ውሑድ እዩ። በቃ እቲ ስራሕ ክጽበዮ እዩ። ልክዕ ከም ሰብ ጻዕሪ፣ ካልእ ኣብ ህይወትካ ትወስዶ ነገራት፣ ኣብ ቅድሜኻ እዩ። ግድን እዩ። ክጋጥሞ እዩ። መሰናኽል ኣለዎ፣ እዋ። ካልእ ኣሎ። ግን እቲ ዝለዓለ ደረጃ ንክበጽሕሲ ትማሊ ሰንበትሲ እቲ ሕቶ ምሉእ ብምሉእ መሊስዎ ኣሎ። ክኸይድ እዩ ማለት እዩ። ገና፣ እቲ ናቱ ህይወትሲ ብሕጂ እቲ ዕድላት ንኽኽፈት ጻዕሪ ክግበረሉ ኣለዎ። ሃገር ካብ ሕጂ ክትደልዮ ኣለዋ። ሰንዓፈ ደይኮነን መገሻ ክደልዮሲ፣ እቲ ዝምልከቶ ኣካል በቃ ብኹሉ ምስቲ ናቱ ጻዕሪ ርእዩ ዝድለ ሓገዝ ክገብረሉ ይምነ ኣነ። ጽቡቕ፣ ኣዝየ የመስግነካ። ኣጆኻ ሰንዓፈ፣ ኣብ ህይወትካ ምሉእ ዕድል ረኺብካ ነቲ ዝለዓለ ደረጃ ክትበጽሕ ይምነየሉ ኣነ ኸኣ። ፍቂ ሓወይ ሳላ ምትብባዕኩም እዩ እዚ ሓጎስ መጺኡ። እንቋዕ ሓጎሰና ፍቓዱ ገብረዝገብሄር። እሺ፣ ጴጥሮስ ከኣ እንቋዕ ሓጎሰካ እብለካ። ሓጎስ ኩልና ጴጥሮስ ከኣ ካብ ዓዲ እንግሊዝ እዩ። ክብረት ሃበለይ ፍቓዱ ሓወይ፣ ብሩኽ መዓልቲ። በቃ ኣጆኻ በካሮ። ጽቡቕ። Thank you ሙሴ። ኣብቲ መወዳእታ ዙርያ ምስ ዕቑበ ጸጋይን ዕቑበ ክብሮምን ምስ ተረፍካ፣ ክልቲኦም ኦሎምፒካውያን ኣትሌታት እዮም። ብዙሕ ተመክሮ ዘለዎም ዓወታት ዘምጽኡ እዮም ንኤርትራ። ኣብቲ ከባቢ ሽዳ ቅድሚ ምብጻሕኩም ኣብ ዝነበረት መስመር ነዋሕ ካብ ናቕፋ ውስጢ ኪዳ ትወስድ፣ ከምዚ ንየማን ንጸጋም ዚግዛግ እናበልካ ትኸይድ ኔርካ። ሕጂ ነናቱ ሰብ ይትርጉማ ነይሩ። እቶም ኣሰልጠንቲ እውን ነናቶም ሓሳብ ሂቦም። ንምንታይ ኢኻ ከምኡ ትገብር ኔርካ? እዎ፣ ንፋስ ንምውቃዕ እዩ። ምኽንያቱ ይስሕብ እንድሕር ኣሎ ከኣ ነሲ እቲ ኣብ ድሕረይ ኮይኑ ዝኸይድ ዘሎ ሰብ እንድሕር ደኣ ኣብታ ጥቓይ ኣሎ ግድን እዩ ንፋስ ይውቅዓሉ ኣለኹ። ስለዚ እንድሕር ዚግዛግ ትገብር ኣለኻ ግን ንስኻ ንየማን ዚግዛግ ክትገብሮ ከለኻ እሱ እንድሕር ጸጋም ተርፍ ኣሎ፣ እቲ ንፋስ ተውቅዖ ኣለኻ። ስለዚ ንፋስ ኣውቂዕኻ ውግኣታት ሒዝካ ንምትራፍ ዝተገብረ ዕላማ እዩ፣ ታክቲክ እዩ። ታክቲክ እዩ። ኦ፣ ምስጢር ዳ ንነግር ኣለና። ክወጽእ ዘይግብኦ። ታክቲክ እዩ። ካልእ ቅድም ናይቲ ህይወት እዩ ማለት፣ ህይወት እዩ። ኩሉ ግዜ ማለት ኣብ ስፖርት ሲ ዝጥዕመካ ዓይነት ታክቲክ ክትጥቀም ሲ ንቡር እዩ። ኣብ ኣትሌቲክስ ሕጂ ግድን ኣይኮንካን ጎይኻ ጥራይ ክትስዕር ማለት እዩ። ድሕር ድሕሪት ዘዋጸካ ኮይኑ ድሕሪት ውዒልካ ፊኒሽንግ ክትገብር፣ እዚ ናይቲ ዘዋጸካ ስታይል ነናትካ ተኣሽሙለካ ማለት እዩ። ነናትካ ሆቢ። ስለዚ እቲ ናይ ዚግዛግ ከኣ ሓደ ካብቲ ሜላ ዝነበረ ማለት እዩ። እዚኣ ዚግዛግ ሕጂ ብዙሕ ኣነ ኣይፈለጥኩዋን ነይረ፣ መዓስ እየ ዝያዳ ፈሊጠያ፣ እታ ጠቕማን እታ ብልሓታን። ኣብቲ 23 ዝተዓወትኩሉ ምስቲ ኡጋንዳ ዝያዳ ወይ ዝያዳ ብዚግዛግ ብዙሕ ግዜ ፍትነኒ ነይሩ፣ ይሕዞ ነይረ። ላስትሊ ደሓር ምስቶም ኣሰልጠንቲ ገለ ንዘራረበሉ ዝነበርና ዚግዛግስ ይገብረለይ ነይሩ፣ ሮታ ሕዞ ነይረ ነቲ ኡጋንዳዊ ኣብ 23 ፋልመይቲ ዓወተይ። ንምንታይ ምኽንያት ኢለዮም፣ ዚግዛግ ንፋስ ንምውቃዕ ኢሎምኒ። ስለዚ እቲ ኣብ ኢንተርናሽናል ውድድር ከይከድኩስ ካብቶም ኢንተርናሽናል ተወዳደርቲ በፂሖም ዝመፁ እቲ ኢንተርናሽናል ቀሲምናዮ ማለት እዩ። ስለዚ ታክቲክ ስልቲ ናትካ እዩ። ሓፈሻ ዝኾነ ስፖርታዊ ዝገብሮ። ሄሎ። ሄሎ፣ ሄሎ፣ ቶማስ እየ፣ ቶማስ። ቶማስ፣ ከመይ ውዒልካ? ደሓን ዶ፣ ከመይ? ጽቡቕ። እሞ ሰንዓፈ ኣሎ ምሳና፣ እንታይ ትብለና ብዛዕባ ሰንዓፈ ምስ ዓወቱ ብምትእስሳር፣ ምስ ብቕዓቱ፣ ኣካይዱ? ዋሉ ሚሴላ ሓወይ፣ መጀመርያ ነዚ ክብሪ ምሃብኩም ካብ ብልቢ ከመስግን እፈቱ። የቐንየልና። ሰንዓፈ ሓወይ፣ ከመይ ውዒልካ? ቤላ ቶማስ ሓወይ፣ ብዘይ ቀልዓለም ጽቡቕ ውዒለ። ሰንዓፈ ሓወይ፣ እንኳዕ ሓጎሰካ። መጀመርያ ንዓኻ እንኳዕ ሓጎሰካ። ሓጎስ ኩልና ቶማሰይ፣ ቶማ ሓወይ። ቀጺሉ ነቲ ዝምልከቶ ኣካል፣ ኣሰልጣኒኻ፣ እቶም ናይ ቀረባ ደገፍቲ ትብሎም ከኣ ንኹላትኩም እንኳዕ ሓጎሰኩም ክብሎም እፈቱ ማለት እየ። ጽቡቕ። ናይ ሚሴላ ሓወይ፣ ናይ ሰንዓፈ ተዛሪብካ ትውድኦ ኣይኮነን። ብሓቂ ማራ እንድዒ ከምዚ ክትብሎ ኣይትኽእልን ኢኻ። ነብሱ ዝጎድእ እምበር ንሰብ ዝጎድእ ባህሪ ወላ ሓንቲ የብሉን ሰንዓፈ። ኣምላኽ ከኣ እቲ ግርምነቱ ርኢኻ ኣለካ። ሰለስተ ሻዕ ተዓዋቲ ማራቶን ገይርዎ ማለት እዩ። ቀሊል ዓወት ኣይኮነን ክትርኢ ከለኻ ማራቶን። እዚ ሰንዓፈ ብሓቂ መጀመርያ ንኣምላኽ ከመስግኖ ኣለዎ። ዝሃቦ ኩሉ ጸጋ ማለት እዩ። ናቱ ብቕዓት ዘይኮነ ናይ ኣምላኽ ጸጋ እዩ። እቲ ልዕሊ ማንም ዝተዋህቦ ማለት እዩ። ንስኻ እቲ ዝገብሮ ግብሪ ማለት እዩ። ሰንዓፈ እንትርፎ ስፒከር ሒዝካ ናብቲ ጸወታት ኮይኑ ሰብ ከማን ክሓሚ ዝሰምዖ ግን መጀመርያ ክብርን ምስጋናን ንዑ ነቲ ዘይሰኽት ፈጣሪ ክብርን ምስጋናን ንዑ ይኹን ማለት እዩ። ሰንዓፈ ሓውና ኸኣ ኣብቲ ዝደልዮ ክበጽሕ ዕድመን ጥዕናን ሂቡ ኣብቲ ከምቲ እሱ ዝደልዮ ከምቲ ድሌት ዝደልዮ ኩሉ ሰብ ዝደልዮ ኸኣ ኣምላኽ ኣብ ልቢ ይሃቦ ክብሎ ደሊ ማለት እዩ። ሚሴላ ሓወይ ናይ ሰንዓፈ ማለት ሰንዓፈ ሓወይ ኩሉ ጌርካዮ ኢኻ። እቲ ናይ ዓወት ነገር ዘየግሽ ነገር ትብሎ ዝነበርካ ደሓን እዩ። ኩሉ ይመጽእ እዩ ሰንዓፈ ዓርከይ። ጽባሕ ካልእ መዓልቲ እያ። ንስኻ ጥራይ ከይተሓለልካ ከምቲ ቀደምካ ሞራል ጌርካ ጥራይ ዘሎ ኩሉ እንዳበዳህካ ምኻድ ጥራይ ሰንዓፈ ዓርከይ። ንስኻ ጥራይ ሕጂ ብእግሪ ዘይኮንካ ክትሪኦ ዘለካ እቲ ናይ ዓወታት ኣካይዳ ናይ ሓደ ስፖርታዊ ኣካይዳኻ ከኣ ክትዕርዮ ኣለካ ማለት እዩ። ዝሰዓርካዮም እንድሕሪ ገሽለይ ብእግሪ ዘይኮንካ ስነ ኣእምሮኻስ እንታይ እየ ዘጉድል ዘለኹ ክትብል ኣለካ። ብእግሪ ሓሊፍካ ኢኻ። ስነ ምግባር ዝበሃል ኣሎ። ስነ ምግባር ዝበሃል ከኣ ሰንዓፈ ሓወይ ማለት ሓደ ስፖርታዊ ሓደ ኣትሌት ዘማልኦ ከተማልእ ኣለካ። እቲ ስፒከር ሒዝካ ጉያ ገለ እዚ ንዓኻ ዝፋን ስለ ዝኾነ ስነ ምግባር ዝበሃል ግን ሓደ ኣትሌት ርጡብ ዝኸዶ ክትከይድ ኣለካ ማለት እዩ። ንኣብነት ንዕርፊ ወሰድና ምሳና ዘሎ ቢንያም ግርማይ እንታይ ዓይነት ኣካይዳ ከይድ ንዓኻ ዝጠፍኣካ ኣይኮነን። ሰንዓፈ ዓርከይ ብእግሪ ዝወፀካ የብልካን። ካልእ ንዓኻ ትብሎ ዘለኻ ግን ተማልኦም ዘለካ ኣለዉ። ንሕና ናይ ቀረባ ኣሕዋትካ ኣለና። ጸገም የለን ምስ ሰብካ እንዳተማኸርካ እቲ ንዓኻ ዘድልየካ ሰብ እንዳፈለጥካ እቲ ናብ ሒዝካ ዝኸይድ ዘይኮነ እቲ ንዓኻ ንኹም ነገር ሒዝካ ዝኸይድ ሰብ እዩ ዘገድሰካ ሰንዓፈ ሓወይ። እሱ እዩ ዝጎድለካ እምበር ካልእ ብብቕዓት ዝጎድለካ የለን። ስነ ምግባር ዝበሃል ግን ሰንዓፈ ሓወይ እሱ እንዳዓረኻ ከምቲ መራ ዝበለካ እውን ቁሩብ እቲ ኣብ መወዳእታ ዝገበርካያ እንታይ እዩ ፍረ ጻማኻ ተልካ ዝገበርካያ ግብሪ ሕጂ ቁሩብ ይትንክፈካ እዩ ሰንዓፈ ሓወይ። ንዓኻ ንኹላትና እዚ ክትዕርዮ ኣለካ። ካልእ ኣጆኻ ጥራይ ክብለካ ዘሎ ሰንዓፈ ሓወይ። ዘለኻ ከም ትገብሮ ዘለኹም ናይ ብሓቂ ምትብባዕ ጽቡቕ። እቲ ሓደ ሓደ ሶሻል ሜድያ ዝበሃል ገለ ገለ ውልቀ ሰብ እንታይ ዘሎ ግን ኣብቲ ንዕኡ ዝምልከት ነገር ገለ መልሲ ተትግበረሉ ይሓሽ ወይ ኣፍልጦ ዘለዎ ናይ ከምኡ ኣዘራርባ ክልተ ሰብ ተተሓይ ጽቡቕ። እዚ ስኢልካ እንተልኻ ዩቲዩበር ገብሮ ገለ ገለ ዘሎ ግን ገለ ተትግበረሉ ኣነ ደስ ይብለኒ። እታ ናትና ንፈልጣ ቻነል እዚኣ እያ። በዚኣ እያ ከዓ መገዲ ቀይዲ ትስፈት ከዓ ከምኡታት ይስንካ ዝያራ ሰብ ጽቡቕ፣ ጽቡቕ። ካልእ ግን ሰንዓፈ ሓወይ ኣጆኻ ኣብ ጎንኻ ኣለና። ዓቕምና ዝፈቐዶ ኣለናልካ። ኣጉተካ ብዘላ ሓወይ ቅድሚ ሰሙን ጸሓፎ ሽዑ ማንኪና ጌርና ኣዛዊርና መደቀሲ ሒዝና ከድና ኣብ ስራኹም ኢሉ ፈቂዑ ጸኒሑ። 90,000 ንሰንዓፈ ዝብል ጻው ፈቂዑ ጸኒሑ። ማለት ዝሓለሞ ዝገብር ሰብሲ ቀሊል ኣይኮነን። ክገብር ኢሉ ዝገብር ውሑድ ሰብ እዩ። ሓደ ካብኦም ምዃኑ ከምዚ ሜሲ ሮናልዶ ኢልካ ኣብ ክንደይ ዓመት እዮም ዝበቑሉ። ሰንዓፈ ከዓ ካብቶም ኣለውና ዝብሉ ኣትሌታት ኩሎም ኣትሌታትና ክሬዲት ይግብኦም። ቀለልቲ ኣትሌት ኣይኮኑን። ተወዳደርቲ ካብ ዝዓበየ ክሳብ ዝነኣሸ ኣፍልጦ እኳ ብዙሕ የብልናን፣ ግን በቲ ዝረኣናዮን በሰማዕናዮን ንፉዓት ኣትሌት ኣለውና። እዞም በዚ ከምዚ ኢሉ ብምኻዱ ሰዓቱ ንዖም ከዓ ክብሪ ይግብኦም። ንዖም ከዓ እግዚኣብሔር ከም ሓሳብ ልቦም ሃቦም። ጽቡቕ። ሰንዓፈ ሓወይ፣ ጽቡቕ፣ ቶማስ። ኣሜሪካ እናቐምቃማይ ዘለና ኩላትና፣ በለ ሓወይ ዝዓብዩ ሓደ ካብቶም የማናይ ኢዱ በለ ኣሊፎ ኢልያስ ኣይኩኑ ብዙሓት ኣለዉ ዝዳር ኣሜሪካ ወዘተ ወዘተ ኢልካ ብዙሕ ናይ ቀረባ ኣሕዋት ዘለዉ ከዓ እቶም ኣለዉ። ንኹዖም ከዓ እንኳዕ ሓጎሰኩም ክብሎም ይደሊ ማለት እዩ። በለ ኣሰልጣኒ ከዓ ክሬዲት ብጣዕሚ። ጽቡቕ ቶማስ፣ የቐንየልና። ብጣዕሚ ቀጸል። ቴንኪ ዝዓቢ። ቴንክ ዩ፣ ቴንክ ዩ፣ የልና። ኣብተን ናይ መወዳእታ 200 300 ሜትሮታት ምስ ዕቑበ ምስ ተረፍኩም፣ ዕቑባይ ጸጋይ ምስ ተረፈ ካባኹም፣ ክልቴኹም ተሪፍኩም። ብዙሕ ግዜ ይፍትነካ ነይሩ መስለኒ ዕቑበ፣ ፈንጢስካ ክኸይድ፣ ስፕሪንት ወይ ሽኳ መጀመርያ እሱ ይፍትን ነይሩ እሞ፣ ንዕም ኬንካ ንምዕዋት ዘውጻእካዮ ዓቕሚ ወይ እቲ ርእሰ ተኣማንነትካ ኣብታ ፍጻሜ ከመይ ነይራ? እወ፣ ፈተነ ተፈቲኑ እንድዩ፣ ከምዚ ናይ ትምህርቲ ፈተና። እቲ ፈተነ ግን ፍቱን መድሃኒት ኣይኮነን፣ ፈሺሉ ማለት እዩ። ስለዚ ንዕኡ ዘውጻእክዎ ጻዕሪ ድማ ብዘይ ቀልዓለም እግሪ ውዒለ እውን ክዕወት ምዃነይ ቅድሚ እቲ ውድድርስ ኣቐዲመ ቅድሚ ሰሙን ፕላን ሒዘዮ ዝኣተኹ እዩ። ስለምንታይ? ከምዚ ቶማስ ክብለካ ዝጸንሐ ቀዲሙ ቤትሮ 90,000 ጠቂዑ፣ እቲ 90 ቅድሚ እቲ ውድድር ምምጽኡ 7 ሰነስ 90 ክመጽእ ምዃነይ ኣቐዲመ ፈሊጠ ማለት እዩ። ስለዚ እቲ ናይቲ ውድድር ድማ ብዝወዓለት ውዒላ ክዕወት ምዃነይ ድማ ይተኣማመን ነይረ። ስለዚ ዝኾነ ዝተተገብረ መጥቃዕትስ ኣብ ሰንዓፈ በጺሑስ ዕሽሽ ኣይብሎ ማለት ከምዚ ኖርማል ነገር እዩ ማለት እየ። ብቐሊል እየ ነቲ ዝነበረ ፍጻሜ ክዕወተሉ ክኢለ። ስለዚ ዋላ ዝመጽእ እውን ዋላ ሓንቲ ማለትሲ ዝብርትዓኒ ነገርስ ኣይክህሉን እዩ ማለት እየ። ኣባይ በጺሑስ ፈኲስ እዩ ዝኾነ ነገር። ከምዚ ይመስል። ሄሎ። ሄሎ፣ ሚሴላ፣ ከመይ ውዒልካ? ከመይ ውዒልካ? ሰላም ድዩ? መን ክብል? ሃብተኣብ፣ ሃብተኣብ። ሃብተኣብ፣ ከመይ ትውዕል? ዒታሮ። ከመይ ውዒልና? ደሓን ዳ? ሃብተኣብ፣ ዒታሮ። ሰንዓፈ ረድዮ ቀጻሊ ስለ ዝከታተል ንኹሉ ደዋሊ ወላ ይፈልጦ። ዋ፣ ይፈልጠኒ እዎ፣ እንደገ ቀጻሊ እንደ ድውለል ሰንዓፈ ዳ። ሃብተኣብ፣ ዒታሮ። ኣብዚ ገብራ ኢንተርቪው ይድውለል ያነ። እዋ፣ እዋ፣ ጽቡቕ፣ ሃብተኣብ፣ ሰንዓፈ፣ ቀጽል በል። መጀመርታ እንኳዕ ሓጎሰካ። ሓጎስ ኩልና። ንህዝቢ ጸባ ሲኻ ኢኻ፣ ህዝቢ ተሓጒሱ እዩ። ሓጎስ ኩልና። ብጣዕሚ ንፉዕ ናይ ብሓቂ። ካብዚ ንላዕሊ ኢና ንጽበየካ ንሕና። ኣብ ፍርቂ ማራቶን፣ ኣብ ማራቶን ክንጽበየካ ኢና። ኣብ ማራቶን ተዓዊቱ ኣለዋ። እወ፣ ግድን፣ ግድን እዩ። ሕጂ እንታይ እዩ ሰብ ድብለካ ዘሎ ምኽሪ እንታይ ይመስለካ? ከምዚ ስነ ምግባር ተበለሲ ከምዚ ስዲ ማለት ይኮነ ወይ ከዓ ማለት ንምዕዶ እምበር ስነ ስርዓት ዘለካ ሰብ ኢኻ፣ ዲሲፕሊናዊ ሰብ ኢኻ ንስኻ፣ ኣዚርካ ትሓስብ ሰብ ኢኻ። ሕጂ እቲ ስነ ምግባር ክብል ከሎ ሰብ ከም ካልእ ክውሰድ የብሉን ማለት እያ። እዋ። ናተይ ኣረኣእያ። ሰንዓፈሲ ስዲ እዩ፣ ከምዚ እዩ፣ ስነ ስርዓት የብሉን ገለ ማለት ኣይኮነን። ደሓን ትርድኦ ኢኻ ማለት። እዋ። ስነ ምግባር ዝብለካ ዘሎ ሰብ ርዱእ እዩ ደሓን። ሕጂ እንታይ እዩ እቲ ንስኻ ቀጽሎ ጥራሕ። ኩሉ ግዜ እቲ ትሬኒንግ ምግባር፣ ኩሉ ግዜ ጉያ ብመደብ ክኸውን ክኽእል ኣለዎ። ምኽንያቱ ሓይልኻ ይደክም። ቀጻሊ እንድሕር ትጎዮ ኮንካ እቲ ምድካም ኣሎ ኩሉ ግዜ። ሕጂ ንእስነት ኣሎ። ንእስነት ስለ ዘለካ ዋላ ሓንቲ ድሓር ግን እንዳደኸምካ፣ እንዳደኸምካ ስለ ትኸይድ እቲ ጉያ እውን ብመደብ ብስሩዕ ክኸውን ክኽእል ኣለዎ። ክትደክም የብልካን፣ ክትሃልኽ የብልካን፣ ምግቢ ብስሩዕ ክትበልዕ ክትክእል ኣለካ። ኢሳይ፣ ናይ ስፖርታዊ ታሽሙስ ከተማልኦ ኣለካ። ሓደ ስፖርታዊ ክገብሮ ዝግባእ ኣብ ትሬኒንግ ማለት እዩ። ሕጂ ስራ ቀጻሊ ምስ በዓል ቀነኒሳ በቀለ ክትወዳደር እኮ ጽባሕ ንግሆ። ምስቶም በዓል ምስ ናይ ኬንያ ክትወዳደር ኢኻ ጽባሕ ንግሆ እኮ። እዚ ክትበጽሖ ኢኻ፣ ዋላ ሓንቲ ጸገም የለን። ኣነ ኣይጠራጠርን እየ፣ ክትበጽሖ ኢኻ። ዋላ ኣሜሪካ ክትከይድ ኢኻ፣ ዋላ ፈረንሳ ክትከይድ ኢኻ፣ ብዝኾነ ናይ ዓለም ውድድር ክትሳተፍ ክትክእል ኢኻ። እዚ ኣይትጠራጠር። ሕጂ እስኻ እቲ ዘለካ ናይ ውሽጢ ሃገር ብዕቱብ ሒዝካ ክትጓዓዝ ክትክእል ኣለካ። ንሳ ክብለካ ዝደሊ ሰንዓፈ ሓወይ፣ ብጣዕሚ ስነ ስርዓት ዘለካ ሰብ ኢኻ፣ ዓቢ ሰብ ኢኻ፣ ለባም ኢኻ። እዚ ናይ ዓለም ክትበጽሖ ኢኻ። እዚ ጥርጥር የብለይናን እየ። ኣጆኻ በርትዕ፣ እዚኣ ክብለካ ደላኒ። ሃብተኣብ ሰሚዐካ ኣሎ፣ የቐንየልና ሃብተኣብ። በቃ፣ ሕራይ፣ ሕራይ፣ ብሩኽ መዓልቲ። ሄሎ። ሄሎ፣ ከመይ ውዒልኩም? ከመይ ትውዕል? መን ክብል? ኣነ ሱራፌል። ኣጆኻ ክብሎ እየ ንሰንዓፈ። ሕራይ፣ ቀጽል፣ ሰምዓካ ኣሎ። ሰንዓፈ ደሓን ኣብኡ ከለኹ ጥራይ ኣጆኻ ክብሎ እየ። በዚ ዘሎ ገደብ ኢለሉ። ኣጆኻ ቀጽሎ፣ ሕጉሳት ኢና ብኣኻ። የቐንየለይ ሱራፌል። ታንክ ዩ፣ ታንክ ዩ። ሄሎ። ሄሎ፣ ሄሎ፣ ሚሴ። ከመይ ትውዕል? ደሓን ዶ? ተኪ፣ ሄሎ። ኣህላይ። ኦ፣ ደሓን ዲና ሚሴ? ሰላም ድዩ? ከመይ ኣለኻ? እግዚኣብሔር ይመስገን፣ ይመስገን፣ ደሓን እዩ። ጽቡቕ፣ ጽቡቕ። ከመይ ቀኒኹም? ኣምላኽ ይመስገን። ቀጽል በል ብዛዕባ ሰንዓፈ። ኤርምያስ፣ ከመይ ኣርፊድካ? ግርም፣ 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 ግርም። ሓጎሰከ ኤርምያስ። ሓጎስ ኩልና። ጽቡቕ፣ ጽቡቕ። ናይ ብሓቂ ኩሉ ኢሎሞ እንድዮም። ኣነ እኳ ብዙሕ ዝምልኦ የብለይን። ናይ ብሓቂ ዕዉት ኣትሌት እዩ። ናይ 3 ዓመት ከምዚ ዓይነት ክስታይ ከርእየና ከሎ። ሕጂ እንታይ ኣሎ ብሰካ ሙሴ፣ ዋላ እቲ ዋና ነገር ዝበዝሐ ሒዝና ኣለና። እዚ ሰብ እዚ ነዚ ሃገር እዚ፣ ድሕሪ ዘርእሰናይ ከም ዘምጽኣላስ ኣነ እተኣማመን እየ። በቲ ዘሎ ዓቕሚ ወይ ፖቴንሻል ማለት እዩ። ከም ዘምጽኣላስ እተኣማመን እየ። ሕጂ እዋ። እቲ ብፍላይ እቲ መጀመርታ ዝበሎ ወዲ ገለ ገለ ይረአ ኣለዋ ማለት እዩ። ቁሩብ ኮን ሕጂ ምድጋሙ ደሓን እዚአን ክእረመለን ኣለዎ። ዝተኻእሎ መጠን ነው። ተርገስ፣ ወላ እቲ ምስ ቀጸለ ንብል። ሓታ እውን ሕጂ ምስ ቀጸልካ ኤርምያስ፣ እቲ ነይርዎ እቲ ዓቕምስ ዋላ ሓንቲ ዝኾነ ናይ ድኻም ምልክት እውን ኣይርእየን። ስለዚ ኣሎ እቲ ዓቕሚ ኣሎ፣ ሙሉእ ሙሉእ ኣሎ። ነዚ ሃገር እውን ድሕሪ ዘርእሰናይ ከም ዘምጽኣላ ኣነ 100 ካብ 100 እተኣማመን እየ። እዋ። ጥራሕ እተን እዚአን ቁሩብ ብፍላይ እታ ናይ ትማሊ ሕጂ ቁሩብ እታ ምስሊ እዚ ቁሩብ ገለ ካልእ ስእሊ ትህብ ኣላ እሞ እዚኣ ሕጂ መን እዩ ክገብር ዝኽእል? ነዚ ዓቕሚ እዚ ከለና እቲ ዝምልከቶ ኣካል ድዩ ዋላ እዚ ዘሰልጥኖ ዘሎስ ብዝተኻእሎ እቲ ኢቲክስ ወይ ከዓ እቲ ስነ ምግባር ዝበሃል ወይ እቲ ከምኡ ጋይድ እንተገይሩ ሰብ እዚ ሕጂ ልዕቲ ኣዝያ ክንጥቀመሉ ክንክእል ኣለና። ሙሉእ ዓቕሚ ኣለዎ። ሕጂ ሓንቲ ከኣላካ እቲ ናሆም ኣብዚ ናይ ማይክ ግሪፊት ዝበሃል ኣሎ ናይ ኣሜሪካዊ ሓምባሲ ምናልባት ሰሚዕኩሞ ትኾኑ። እወ፣ ጽቡቕ ኣላ። እወ፣ ብዙሕ ግዜ ኦሎምፒክ ተዓወተ። እወ፣ ሕጂ ተመሳሳሊ ከምኡ ኮይና ኣነ ስለ ዘንበብክዎ እቲ ናቱ ከምኡ ዓይነት ከምዚ ዓይነት ኣለዎ። እቲ ውሽጢ ፍጹም ክደክም ዘይክእል ሰብ እዩ። ኤርሚያስ እውን ተመሳሳሊ ነቲ ሃገር ንኣሜሪካ እንታይ ኣምፂላ? ማዕለያ ዘይብሉ ናይ ኦሎምፒክ ዓወታት ይምፅላ። ብምንታይ እዮም ግን ሒዞሞ እዚኦም? ኣለዎ ሕማም ከምዚ ናይ ገለ ዓይነት ዲፕሊካ ከምዚ ብምንታይ እዮም ሒዞሞ ነዚ ግን ነዚ ኣማኸርትን ንዑ ነቲ ስነ ኣእምራዊ ክስታይ እንዳገበሩ ኣሜሪካ ከዓ ሪኣቶ ዘይትፈልጥ ዓወት በዚ ሓምባሳይ እዚ ዓወት ሕጂ እቲ ዝምልከቶ ኣካል ጥራይ ዘይኮነስ እቲ ኮሚሽን ስፖርት ዝገበራት ናይ ፌደሬሽን ንዑ ስራሕ ኢሉ ክሕዞሞ እዚ ኣብዚ 28 ገለ ትፅቢት ኣለና ናይ ኦሎምፒክ ገለ ሓደ ዓወት ሒዝና ከም ዝመፅእ ከዓ ኣይጠራጠርነ። ግን እዚአን ኤርሚያስ ሰማዕለካ ዶ? እወ፣ እወ፣ ተኬ። እዚአን ንእሽተይ፣ ንእሽተይ፣ ንእሽተይ ሕጂ ዝተኻለና እንዳዓበኻ ዓወታት መፅእ ኣሎ። እንዳዓበና ክንከይድ ከለና ከዓ ዕድሜኻ እውን እንታይ እንዳኾንካ ሕጂ እንዳበላሕና ክንገብሮ ዝኽእል እያ እሞ ናይ ብሓቂ እንኳዕ ሓጎሰካ። ኣሪኻና እቲ ፃዕርኻ ኣነ ድኻም የብልካን። ኣነ ከም ዝመስለኒ ዋላ ኣብዚ ከተማ ሪኤካ እንደ ግን እዚአን ሕጂ ንእሽተይ ትብል ንእሽተይ በቃ ክንዕረየን ክንክእል ኣለና። ኣብ ዝቕፅል ከዓ ዓወት ይምነየልካ። ሰላም። ብጣዕሚ የመስግን ተኬ፣ ብጣዕሚ የመስግን ተኬ። ቻው። ጽቡቕ፣ ተኪኤ ጽቡቕ ሓሳብ ሂብና ኣሎ። ትማሊ ተዓዊትካ ዝሓለፈ ዓመት፣ ከምኡ ቅድሚኡ 2026 ኣብ ዝተፈላለየ እዋን ትሞን ትዕወት ኢኻ። ምስ ተዓወትካ እንታይ ትገብር? ማለት ዝተፈላለየ ሰብ ምስ ተዓወተ ናይ ዓወቱ ጽምብል ዝተፈላለየ ይጽምብሎ እዩ። ንስኻ ምስ ተዓወትካ ካብቲ ቦታ ምስ ወጻኻ ማለት እየ፣ ኣብኡ ምስ ህዝብኻ፣ ምስቲ ብፍላይ ከኣ ንስኻ እቲ ዝበዝሐ ደጋፊ ዘለዎ እዩ ኣብ ኤርትራ ከም ዝረኣኹ፣ ብፍላይ ክዕወት ምስ ጀመርካ፣ ካብቶም ፍሉጣት ኢኻ፣ ፍቱው እዩ። ኣብ ዝተፈላለዩ ጎደናታት እውን ትዕዘቦ ኢኻ። ሰንዓፈ፣ ሰንዓፈ ዝብል እምበረይ ነቶም ካልኦት ኣትሌታት ዝጽውዕ ዝወሓደ እዩ። ተፈታዊ ኢኻ። ስለዚ ኣብኡ ምስ ህዝብኻ ኢኻ ትጽምብሎ። ካብ ወጻኢ ግን ሓጎስካ ብኸመይ ትጽምብሎ? እዋ፣ ዝያዳ ከምዚ ምስ ምሽ ኣሎ፣ ከምዚ ብቐረባ ምስቲ ከመሓድረካ ድኽእል ኣካላት ምስማሲ፣ እቲ ምስቶም ኮሚኒቲ ዘለና ወይ ምትሕብባር፣ ምትሕግጋዝ ዘለና ዓይነት ሰባት ኮይነ ምስኣቶም እንጆይ ገብሮ ማለት እዩ። ጽቡቕ። ሄሎ? ሄሎ? ሄሎ፣ መን ክብል? መርሓባ፣ መርሓባ፣ ምስ ግብጻዊ እየ። ግብጺ ከመይ ትውዕል? ደሓን ዶ? እግዚኣብሔር ይመስገን፣ ኩሉ ሰላም፣ ኩሉ ሰላም፣ ጽቡቕ፣ መርሓባ። ጽቡቕ ግብጻዊ። እሞ ብዛዕባ ሰንዓፈ እንታይ ትብለና? ምስ ዓወት ምትእስሳር ኣካይድኡ ገለ ተሊካ? መርሓባ። ሰንዓፈ ሎሚ ኮና እንፈልጦ ነዊሕ ዓመታት ሰርጋ ኢና ንፋለጥ። ብጣዕሚ፣ ብጣዕሚ በቃ ካብቶም ምሽ ኣለዉ ከም ዝረኣ ዝነበሮም ኣትለታት እዩ ብሓጺሩ። እዚ ደረጃ እዚ ከዓ ይግብኦ እዩ፣ ብእውነት ይግብኦ እዩ። ሳላ ጻዕሮ፣ ሳላ ኩሉ ነገሩ። ካብ ሰብ እንታይ ክብለኒ፣ ወላ ሓንቲ ነገር ኣይጉዳይን እዩ። ሕጂ ኩሉ ነገራቱ ኣረኣኢኻ ከምቲ ኣንተ ይተለ ዝበለካ ገለገለ ዝተዓራርያ ነገራት ናይ ቶማስ ኮመንት ሰሚዐያ ነይረ። ብጣዕሚ ጽብቕቲ። ሕጂ ገለገለ ዝተዓራርያ ነገራት ገዲፍካ፣ በጃኻ፣ ኣጆኻ ሓጉሰና። የቐንየለይ ግብጻዊ፣ ግብጻዊ ችክሊስት ኣብ ጎዳይፍና ችክሊስት ኣሎ። ግብጻዊ፣ ግብጻዊ። ኖሜ፣ ኖሜ፣ ኮንግራ፣ እንኳዕ ሓጎሰካ። ሳላ ምትብባዕኩምን ደገፍኩምን ሞራልኩምን ሓገዝኩምን ሰላምታኹምን እዩ እሞ ግብጻዊ ሓወይ ብዘለኻዮ ሰላምታ ይብጽሐልካ። ምስጋና ይብጻሕካ ግብጻዊ ሓወይ። ጽቡቕ፣ ጽቡቕ ግብጻዊ። ሰላም በሎ ፋዘርካ ባባ ክፍለ። ሰላም በሎ። ሓደ ካብቲ ናትካ ፍሉይ ዝተዓዘብኮ ሰንዓፈ፣ ቴሌፎን ቁጽሪ ትሕዝ ኢኻ ማለት እዚ ብሉጽነት ናትካ ማለት እቲ ምጉያይ ጥራይ ዘይኮነ ሓደ ካብቲ ዝኾነ ሰብ ፍልይ ዘብለካ ቁጽሪ ቴሌፎን። እዚ ዝሕመ መንእሰይ ኣብዚ ግዜ እዚ ቁጽሪ ናይ መን ሽሙ ኢልካዮስ ወላ ናይ ቤተሰቡ ሞባይል ውጽኡ እዩ ዝርኢ ቁጽሪ። ንስኻ ትሕዝ ኢኻ፣ ተፋልዩ ክሕብረካ ከሎስ ከምዚ ትኩስ ትኩስ ኢኻ ተብለኒ። ብዘይ ቀልዓለም 50 ዝኾና ቴሌፎናት ሒዘ ኣለኹ ማለት እዩ። ኦፕሬተር ስም ምኾንካ ነርካ ኣብ ገሊኡ እዋን። እወ። ገለ ኸኣ ድምጽኻ፣ ብድምጽኻ ተለሊኻ ነዞም ኣባላትና እና ረድዮ ሕጂ ምጽእ ኢልካስ ኡ ትብል ኢኻ። ምኽንያቱ ረድዮ መብዛሕትኡ ብድምጺ ስለ ዝኾነ የለሊ፣ ብድምጺ። የለሊ። እወ፣ ሕጂ እቲ ሓደ ካብቲ ናትካ ፍሉይነት እዩ፣ እቲ ሰብ ከኣ ክፈልጦ ጽቡቕ እዩ፣ ትም ኢልካ በቲ ምጉያይ ጥራይ ዘይኮነ። ናብ ሓጎስካ ክንምለስ ሕጂ ገሊኡ እዋን፣ ገሊኡ ሰብ ሓጎስ መስተ ገይሩ ይጽንብሎ እዩ። ትሰቲ ዲኻ? ኣይሰትን እየ። እንታይ ትሰቲ? ኣይሰትን እየ። እንታይ ትሰቲ? ማይ፣ ጸባ፣ ORS። መስተ ጥዒምካ ኣይትፈልጥን ኢኻ? ሄሎ? ሄሎ፣ ሄሎ፣ ሄሎ። ሄሎ። ሄሎ፣ ዝሰምዓካ ኣለኹ፣ መን ክብል? ሰሎሞን እበሃል። ሰሎሞን፣ ጽቡቕ። ኣነ ንሰንዓፈ ብጣዕሚ ከመስግኖ ይደሊ። ጽቡቕ። ብሓቂ መኸየፊ፣ ኣብዚ ናይ ጉያ ከማን ሰንዓፈ ኣሎ ምስ በሉኒ እየ ርእየ እምበር ብዙሕ ኣይርእን እየ ነይረ። ኣብ ቴክኒክ ገለ እየ። ግን ሰንዓፈ ኣሎ ምስ በሉኒ ሰንዓፈ ክርኢ ኢለ መፅየ። ሕጂ ናይ ብሓቂ ሕጒስና፣ እቲ ባህሪኡ እውን ደስ ዘብል እዩ። ጥራሕ እቲ ምዕዶ ዝበልኩሞ ከዓ ይግበሮ። ምኽንያቱ እዛ ማልያ ከውፅእ እንኳዕ ኣይወደቐ። ሕጂ ብጣዕሚ ቀፅሎ እብሎ። ደጋፊ ኢኻ ዋ? እወ፣ ደጋፊ እየ። ሰሎሙን፣ ሰሎሙነይ። የቐንየልና ሰሎሙን። ክብረት ሃበለይ ሰሎሙነይ። እንታይ የርእየካ መሲልካ እዚ ዝብሉኻ ዘለዉ? እቲ ውድድር ሲ ሃገራዊ ተፋይ ናይ ደገ እናውፃእካ ዓለም ለኻዊ ምግባር እዩ ዝፀዓር ዘሎ። ገሊኡ ደጋፊ ግን ኣትሌቲክስ ዘይፈቱ፣ ነናትካ ድሌት ኣለካ ስፖርት ትከታተሎ፣ ኩዕሶ ክፈቱ ትኽእል፣ ሳይክል ናቱ። እቲ እዛ ናይ ሰሎሞን ግን ገሊኡ ንዓኻ ክዕዘብ ጥራይ ዝመጽእ እውን ኣሎ ማለት እዩ። ደጋፊኻስ ብዙሕ ዝጽበየካ፣ ደጋፊኻ ጥራይ ኣይኮነስ ካባኻ ውጽኢት ዝጽበ ከም ዝኾነ ስፖርታዊ ንኹሉ ድግፎ ክኾን እዩ፣ ግን ሕልፍ ዝበለ ደገፍ ኣለካ እሞ ሓላፍነት ኣለካ ንምባል እዮም ዘምጽዎ ዘለዉ። እዚ ንድግፈካ ክብሉኻ ከለዉስ ትም ኢሎም ሆ ጥራይ ኣይኮኑን ዝብሉኻ ዘለዉ፣ ካልእ ንጽበ ኢና ካባኻ ንምባል እዩ እሞ እቲ ስነ ስርዓት ዝበሉኻ ከኣስ ትም ኢልካ ስነ ስርዓት ጎደል ዘይኮነስ፣ እቲ ተግባራት ናይ ስፖርት ክተተግብሮም ዘለካ፣ ስነ ምግባር ናይ ስፖርት ምባል እዮም። ጸቕጢ ከይኮነልካ ከኣ እዚ ፍኹስ ኢልካሲ ክትገብሮ ዘለካ ነገራት እዩ፣ ኣይተካብዶ ኸኣ። ሄሎ። ሄሎ፣ ሄሎ፣ ቀጽሊ፣ መን ክብል? ሚንታ እበሃል። እንታይ ክብሎ ደሊ ንናሆም መሲልካ? ሰንዓፈ ትሰምዓኒ ኣለኻ ዶ? ኦ፣ እንታይ፣ ኦ። እንኳዕ ሓጎሰካ መጀመርያ። ሓጎስ ኩልና። ኣነስ ብዙሕ ኣብዚ ከተማ እንድየ ዝርእየካ። በቃ ማሲ እንታይ ብሉቱዝ ሒዝካ ክትጎይ ገለ መለ። ሕጂ እቲ ሰብ ካባኻ ዝጽበዮ ዝነበረ ካልእ፣ ወላ ዝብለካስ ካልእ እዩ። ንስኻ ኮይንካዮ ዘለኻ ኸኣ፣ ማሲ ኣምጺኻዮ ዘለኻ ዓወትሲ ብቐሊል ዝምዝገብ ኣይኮነን። ሕጂ ልዕሊ ኩሉ ስነ ምግባር፣ ስነ ምግባር ንብሎ፣ ካብ ሰንዓፈ ዝበሃል ካብቲ ባህሊ ኤርትራ፣ ማስ ወላ ኣብ ኣዘራርባ፣ ኣብ እቲ መበቆል ናይዚ፣ ማስ ስነ ምግባርና፣ ናይ ኤርትራውነት ስነ ምግባር መጀመርያ ንሱ ኣዘራርባ፣ ኣከዳድና፣ ደሓን እቲ ናይ ስፖርታዊ እንታይ ዝበሃል እዩ። እቲ ስታይል፣ እቲ ኣብ ጨጉርኻ ትገብሮ ገለ፣ ኩሉ ነገር። ተዝዲኻ ኣርኣያ ቆልዑት ኢኻ ሒዙ። ኣርኣያ መንእሰያት፣ ምዕቡላት፣ ማሲ እንታይ ናይ ኤርትራ መጻኢ ዘብሉ ስፖርታውያን ኣዝዩ ብኣትለቲክስ ኮነ ብኮርሳተረ ኮነ ብኩሉ ነገር እቲ ዝመጽእ ዘሎ ዝናሲ ኣርኣያ ናይዞም ህጻውንቲ፣ ናይዞም ደቅና ክኸውን ስለ ዘለኻ፣ እቲ ናትካ ስታይል፣ ኣዘራርባ፣ ኣከዳድና፣ ኣቀማቕማ፣ ወላ ኩሉ ነገርሲ ኤርትራዊ ኩን እሞ፣ ኩሉ ነገሩ ሽዑ ዕዉት ከውን ኢኻ ዝሓወይ። እንቋዕ ሓጎሰካ፣ ደቀይ እውን እንቋዕ ሓጎሰካ እብልካ ኣለዉ፣ ምሳይ ኣለዉ። ትሰምዓካ ኣሎ ዊንታ፣ ኣዚና ነመስግነኪ። ሓራይ፣ ሓራይ። እንታይ ምባል እያ፣ ኣነ ከም ትርድኣኒ ዊንታ፣ ንስኻ ሕጂ ንውልቅኻ ጥራይ ኣይኮንካን ትጎይ ዘለኻ፣ ወይ ንውልቅኻ ጥራይ ኣይኮንካን፣ ንስኻስ ብዙሕ ሰባት ትጸሉ ኢኻ። ኣብ ስፖርት ብዙሓት ሰባት ብሓደ ዕዉት ስፖርታዊ ከም ዝጽለዉ ከኣ ትከታተል ኢኻ። ዘርእሰናይ 2004 ኦሎምፒክ ምስ ተዓወተስ ብዙሓት ሰባት ጎየይቲ ኮይኖም። ዘርእሰናይ ኣብቲ ግዜ እቲ ከምቲ ናትካ ትገብር ነይሩ፣ ንዕኡ ይመሰሉ ነይሮም ብጨጉሮም፣ ብካይድኦም ገለ መለ። ዘርእሰናይ ግን ከመይ ከይዱ ሽዑ ወይ ከመይ ነይሩ? ሕጂ ንስኻ ከኣ ምናልባት ንእሽተይ ክትህሉ ትኽእል ኢኻ፣ ወላ እውን ኣብ ውሽጢ ዓዲ ጥራይ ተዓወትካ፣ ብዙሕ ሰብ ከኣ ትጸሉ ኢኻ። ብፍላይ ንኣሹ ንዓኻ ክመስሉ ኢሎም ወይ ናብቲ ጉያ ዝኣትዉ እውን ብዙሓት ኣለዉ እሞ፣ ንዕኦም ክትጸልዎምስ በቲ ጌጋ ማለት ኣይኮነን እኳ ዝገብሮ ዘለኻ ወይ እቲ ማሽጣ ገለ፣ ግን ምስቲ ሕብረተሰብና ቁሩብ እቲ ሕብረተሰብና ዓቃባዊ ስለ ዝኾነስ ከምዚ ይድግፎ ክኾን ይኽእል እዩ እሞ፣ እቲ መብዛሕትኡ ሰብ ተስተኻኽሎ ወይ ዝሓሸ ክትገብሮ ንምባል እያ ናይ ዊንታ። ሄሎ። ሄሎ። ሄሎ፣ መን ክብል? መርሓባ። ዘርእሰናይ ታደሰ፣ ኦሎምፒካዊ ኣትሌት፣ ዘሪት ካብ ሚድያን ሆቴል። ኦ፣ ሰንዑፍ፣ ስንዑፍ፣ ስንዑፍ። ኦሎምፒካዊ ኣትሌት ዘርእሰናይ ታደሰ፣ ዘሪተይ፣ ካብ ሚድያን ሆቴል። ከመይ? ሓጎሰና። ቦሰሪ? ሓጎስ ኩልና። ከመይ፣ ከመይ? ኖም፣ ዝሓለፈ ተዓዊትሎ ትማሊ ሰንበት፣ ብሓፈሻ ከኣ ሳልሳይ ግዜ ማራቶን ተዓዊትሎ ዘርእሰናይ። ብዛዕባኡ እንታይ ትብለና? ትከታተሎ ኣለኻ? ኣብቲ ዝዓበየ ደረጃ ንምብጻሕ ከ ካብ ተመክሮኻ እንታይ ክግበር ኣለዎ? ኣካይድኡ ብምትእስሳር ክትገልጸልና። ሕራይ፣ ብመጀመርያ ንኖሆም እንኳዕ ሓጎሶ። ካብኡ ቀጺለ ናይ ኖሆም ዕቑር ሓይሊ ኣለዎ ማለተይ፣ እቲ ብምሉእ እቲ ኣሰልጣና፣ ኣመጋግብኡ፣ ኩሉ ነገር እንድሕር ደኣ ተኸታቲሉ ከይዱ፣ ኖሆም ስብ ክድብጻሕ ክበጽሕ እየ ድብል ኣነ ከም ተኣሽሙ ማለት እየ። ጽቡቕ ዘርእሰናይ። ሓደ ኣትሌት ብምጉያይ ጥራይ ዘይኮነ፣ ተፈላለዮ ኣካይዳ እውን ኣድልዮ ኣብቲ ዝለዓለ ደረጃ ክበጽሕ፣ እቲ ንስኻ ትኸዶ ነበርካ ኣካይዳ እውን ሓደ ካብቲ ዕዉት እዩ፣ ኣብቲ ዝለዓለ ደረጃ ክበጽሕ ሓጊዝካ እዩ እሞ፣ መሰረታውያን ነገራት ክገብሮ ኣለዎ ወይ ኣለዎ ተልዩ ከም ዘለዎ ክትብለና፣ ክገብረና ኣለዎ ትብሎ ከ ከም ምኽሪ ማዕዳ ገለ? ሕጂ እንታይ ድዩ እቲ ከምቲ ዝበልኩኻ ማለት መናጀር ደገ ድማ ክወዳደር ኣለዎ እንዲ። መናጀር ንባዕሉ ዓቢ ግደ ኣለዎ። እቲ ውድድር ወፂኻ እውን ክትርኢ ኣለካ። ሕጂ እንታይ ክብል ኣነ እቲ መጀመርያ እቲ ከምቲ ዝበልኩኻ እዩ በቃ ብቑዕ ዓቕሚ ስለ ዘለዎ እታ ኣደቃቅስኡ፣ እታ ኣመጋግብኡ፣ ስልጠና እዚ ብግቡእ እንድሕር ደኣ ሒዝዎ ሲ ካልእ ተኣሽሙ ክብል ይኽእል እዩ። ኣነ እውን ብወገነይ ዋላ ቅድሚ ሕጂ እውን መናጀር ኣነ ኣምፅኤሉ ነይረ እንዴ። ደሓር እግሩ ሓሚሙ ገለ ከምኣ እውን ተኣሽሙ ገይሩ። ሕጂ እንታይ እየ ክብል ደልየ ኣነ ብስሩዕ ክኸይድ ኣለዎ፣ መናጀር ድማ ምስ ዘለዎ ክረክብ ኣለዎ ኢለ እየ ኣነ ክሳይ ድገብር። ኦሎምፒካዊ ኣትሌት ዘርእሰናይ ታደሰ ኣዚና ነመስግነካ። ሓራይ፣ ሓራይ፣ thank you። ኣብታ ናይ ማራቶን ክንምለስ ሰንዓፈ፣ ሰለስተ ግዜኻ ኣብ ኣስመራ ዝካየድ ኣስመራ ማራቶን ተዓዊትካ ኣለኻ። ኣብ ደቀምሓረ ባጽዕ ዝካየድ ውድድር ዝተፈላለዩ እውን ተወዳዲርካ ኣለኻ። ከምዚ ናይዚ ጌርካ ግን ኣይተዓወትካሉን። እንታይ እዩ ፍሉይነቱ ኣብ ኣስመራ ምውዳር ማዕረ ክንድኡ ሰሲዑ ዘዕውተካ ዘሎ? ምናልባት እቲ ቀጻሊ ምጉያይ ኣብዚ ከተማ ይሕግዘካ ዘሎ ለሚድካዮ ዝያዳ ተጻዋርነት ኣዕቢኻ? ምኽንያቱ ኣስመራ ከኣ ካብቲ ብርኽ ኢላ ትርከብ ከተማ እያ፣ 2300 ከባቢ ሜትሮ እያ ልዕሊ ጽፍሒ ባሕሪ እሞ ንኣትሌታት በዳሂት እያ፣ ብፍላይ ናይ ደገ እሞ ከኣ ስለ ዘይለምድዋ። ንስኻ ግን ተደጋጋሚ ምጉያይ ንሕግዘካ እንተልዩ ካልእ ምኽንያታት እውን እንተልዩ ኣስመራ ዝያዳ ትምችኣካ ኣላ እሞ እንታይ እቲ ምኽንያት? ነዛ ናይ ኣስመራ ማራቶን ብዕቱብ ስለ ዝሕዛ። እሱ እዩ እቲ ምኽንያት። ተደጋጋሚ ልምምድ ትገብረላ ማለት እዩ። እወ፣ ዕቱብነት ኣለዎ። እቲ ምድላዋት ዝግበር ኣካይዳ፣ እቲ ክወጽእ ከሎ እቲ መደብሲ ናይ ኣስመራ ማራቶን ካብቲ ካልእ ማለት እዩ ውድድራት ናይ ኣስመራ ማራቶን ብኣዝዩ ኣገዳስን ኣቃላስን ዝኾነ ዓይነት ስልቲ ስለ ዝጥቀም እዩ እቲ ምኽንያት ማለት እዩ። ሶ ዕቱብነት ዘለዎ ልምምድ ስለ ዝገብር እዩ እቲ ምኽንያት፣ ካልእ ኣይኮነን እቲ ፍሉይነት። ኩሉ ግዜ ከዓ እንታይ እዩ፣ ሓደ ነገር ብዕቱብ ትሒዝካዮ ነቲ ኣዝዩ ጽንኩር ዝኾነ እውን ትብድህ ኢኻ። ስለዚ ዕቱብነት ምዃን እዩ እቲ ምኽንያት። ሞስ። ሄሎ። ሄሎ፣ ኦኬ። ኤርምያስ ኣስፋ። ኦ፣ ከመይ፣ ከመይ? ሰላም ኣለኻ? ሰላም፣ ሰላም። ሰላም። ኤርምያስ ኣስፋ፣ ኣዳላዊ መደብ ፖሊስ። ድምፅኻ ብኩሉ ፊልጦ። ሰንዓፈ ከምዚ ኩሎም ክብሎ ዝጸንሑ፣ ከምዚ ኩሉና ትማል ተኸታተልናዮ። እቲ ሓጎስ ኣብ ቦትኡ ኣሎ። እቲ ዝገርመኒ ናይ ሰንዓፈ ግን ኣብዚ እዋን እዚ እቲ ምጽዎ ዘሎ ብቕዓት። ቅድሚ ሕጂ ክልተ ግዜ ተዓዊቱ፣ ንሳልሳይ ግዜ ዕወት ኣሎ። ናይ ሎሚ ዓመት ፍሉይነት ዝረኣኹሉ ኣነ፣ ብፍላይ ኣብቲ ፊኒሽን፣ ኣብ ፊኒሽን ኣምጽዎ ዘሎ ብቕዓት፣ ኣብ መወዳእታ ተረኢኻዮ ሙሴ ምስ ዕቑበ ክብሮም ዘካየዶ እታ ናይ ሽኳ፣ እታ ፊኒሽን ርኢኻያ ኢኻ። ሕጂ እዋ። እቲ ሬዚስታንስ፣ እቲ ብስለት፣ እቲ ተጻዋርነት ካብ ናይ ቅድሚ ሕጂ ብዝያዳ ደስ ኢሉ፣ ጽቡቕ ብቕዓት ኣምጺኡ። ኣብታ ናይ ሽኳ፣ ኣብታ ፊኒሽን ግን ኣይተጸበኹን። ሕጂ ጽቡቕ ብቕዓት ኣምጺኡ ከም ዘሎ ሲ፣ ክዕቅቦ ከም ዘለዎ እየ ክላበዎ። ስለዚ ሰንዓፈ ሲ ኣብ ሽኳ እውን ቀሊል ከም ዘይኮነ፣ ኣብ ሽኳ ጽቡቕ ብቕዓት ዘለዎ ከኣ ኣብቲ ናይ ማራቶን እውን ጽባሕ ንግሆ ጽቡቕ ብቕዓት ከምጽእ ከም ዝኽእል። ካልእ እቲ ድፍረቱ፣ ርእሰ ተኣማንነቱ ንማራቶን ሲ ሓጋዚ ምዃኑ። ስለዚ ኣብቲ ዓለም ለኻዊ ውድድራት እውን ኣተኩሮ ክግበረሉ ኣለዎ ካብ ሎሚ እኒኦ ገለ ኢሉ ይተናኽፎ ነይሩ። ሊቪንግስቶን ምስ ሚካኤል ዝገብሮ ነበረ ኢንተርቪው። እዋ። ስለዚ ሰንዓፈ ጽቡቕ ብቕዓት ኢኻ ዘለኻ፣ ዓቅቦ። ካልእ ኣብቲ ናይ ዲስፕሊን ንብሎ፣ እቲ ዲስፕሊን ገለገለ ዝበሃል ብዙሕ ግዜ ሰንዓፈ ከም ዋዒ ዋዒ ኣለዎ። ግን ውዑይ ማለት ዲስፕሊን የብሉን ማለት ኣይኮነን። ዲስፕሊን ስለ ዘለዎ ነዚ ውድድር ተዓዊቱ። ሓደ ተቐዳዳማይ ዲስፕሊኑ ብልምምድ ኣብ ውድድር የርእዮ። ስለዚ ዲስፕሊን ዘይብሉ ልምምድ ከካየድ ኣይክእልን። ዲስፕሊን ዘይብሉ ክዕወት ኣይክእልን። ስለዚ እቲ ዋዒ ግን ኣብ ቦትኡ። ስለዚ እቲ ምጭዓወቱ እቲ ዲስፕሊን እውን እዩ እሞ ብኡ ንዑ ከይጎሰና ኣብቲ ኣተኩሮ ጌርና ኣብቲ ዝለዓለ ውድድር ዝወዳደረሉ መድረኽ ክንፈጥረሉ ክንክእል ኣለና እብል። ዝተረፈ እንቋዕ ሓጎሰካ ደጊመ ሰንዓፈ ከም ወትሩ ዓቅቦ ኣይትሕመቕ፣ ማዕረ ማዕረ ትዓቢ ክትፍትን ክትክእል ኣለካ። ሙሴ እውን ደጊመ የመስግነካ። ካልእ ኣይ፣ ኤርምያስ። ጋዜጠኛ ኤርምያስ ኣስፋ ኣዳላዊ መደብ ፖሊስ፣ ክብረት ይሃበልና ኤርማ ሓወይ። ብልክዕ ገሊጽካና ኣማን ብኣማን። በቃ፣ ጽቡቕ፣ ጽቡቕ። ብሩኽ መዓልቲ። ጽቡቕ። ሄሎ። ሄሎ፣ ሄሎ፣ ማ? ጽቡቕ ኣለኻ፣ መን ክብል? ዮናስ ይበሃል። ዮናስ፣ ዮናስ፣ ቀጽል እሞ ሰንዓፈ ምሳና ኣሎ፣ ምስ ዓወቱ ብምትእስሳር ክትብለና ትደሊ። ዮናስ ምክረ ይበሃል፣ ኣትሌት እየ። ኦኬ፣ ጽቡቕ። ሕራይ፣ ሕራይ። ኤርሚ፣ ንኖም እኳ ሓጎሰካ ክብሎ ደልየ። እንደገና እንታይ እቲ ጀማምሩ ጽቡቕ፣ እቲ በቂሖ ዘሎ ደረጃ፣ ምስ ኣዝዩ ደስ ዝብለካ ነገር ደረጃ በጺሖ ዘሎ። እዋ። ሕጂ ናይ ደገ ዕድላት ክኽፈተሉ በዛ ኣጋጣሚ ለዋ የቕርብ ማለት እዩ። እዋ። ጽቡቕ፣ ጽቡቕ ዮናስ፣ የቐንየልና። ካልእ ኣለካ ተወሳኺ ወላ? እንታይ ክብል ደልየ፣ እንደገና እቲ ናይ ደገ ውድድራት ገና ብሕጂ እንድዩ፣ እቲ ዝኸበደ ጸወታት ብሕጂ ይጽበዮ ኣሎ፣ እግዚኣብሔር ሓግዞ። ጽቡቕ ሓቅኻ። ሕራይ፣ thank you። የቐንየልና፣ የቐንየልና ስለ የቐንየልና ዮናስ። ሕራይ፣ ሕራይ። ክብረት ሃበልና ዮና ሓወይ። 2023 ምስ ተዓወትካ፣ ሕጂ 24፣ 25፣ 26 ሓደ በጺሕና ኣለና። ኣብ መንጎ ዳርጋ ክልተ ዓመታት፣ ናብ ራብዓይ ዓመቱ ወይ ሳልሳይ ዓመቱ ከይዱ ኣሎ። ሽዑ ዝነበረ ንሆም፣ ነዚ ናይ ሕጂ ሎሚ ዓመት ተዓወተ ንሆም ሲ፣ ሰብ ንናቱ ብደገ ኮይኑ፣ ንናቱ ግንዛቤ፣ ትዕዝብቲ፣ ፍልልይ፣ ዕቤት ይርእየልካ ክኸውን ወይ ምጉዳል ኣብ ዝተፈላለየ ማለት እዩ። ገሊኡ ይጎድል፣ ገሊኡ እናዓበየ ይኸይድ ኣብ ስፖርት ማለት እዩ። ንስኻ ኸ ንሆም ሽዑ ነበረን ሕጂ ናይ ንሆም ሲ ከመይ ኣሎ? ዓብዪ ዶ ወላ ቁሩብ እዋ፣ ኣርባዕተ እንታይ እዩ እቲ ኣገላልጻ ሕጂ ትዕዝብቲ ዝበሃል ነገር ኣሎ እንድዩ። ብዓይኒ ትዕዝብቲ ክንገልጾ ተኾይንና ልክዕ፣ ኦሎምፒካዊ ኣትሌት ዘርእሰናይ ታደሰ ገሊጽኒ እዩ። ካብቶም ኩሎም ዝደወሉስ እቲ ብሓቂ ዝገለጽዎ ማለት እዩ። ቀጺልና እውን ከምኡ፣ ጋዜጠኛ ኤርምያስ ኣስፋ ኣዳላዊ መደብ ፖሊስ እውን ገሊጽኒ እዩ። ልክዕ እቲ ማለት እዩ ንዓይ ዝምጥን እቲ ሓቀኛ ትኽክላዊ መግለጺ። ከምኡ እውን ኣትሌት ዮናስ ሕጂ ደዊሉ ጸኒሑ። እዞም ሰለስተ እዚኦም ሓቂ ብሓቂ ገሊጾምኒ። ትዕዝብቲ ናይቶም ትዕዝብቲ ማለት እዩ። ትዕዝብቲ ነብሰይ ብነብሰይ ሰንዓፈ ንነብሱ ብሰንዓፈ ንነብሱ ካብ ነብሱ ክሪኣ ከሎ ድማ ካብ 23 24 ዝበለጸ ነይረ። ካብ 24 ከዓ 25 ዝወርጸጸ ኮይነ ኣብ 26 ከዓ ዝቀይሐን ዝጻዕደወን ሃትሪክ ሰሪሐ ማለት እዩ። ስለዚ ኣብቲ ካብ ግዜ ናብ ግዜ ዝመጻሉ ሲ ልክዕ ከምዚ ናይ ስካላ ክላስ ከምዚ ናይ ትምህርቲ ክላስ እንዳወሰኽኩ ከይደ ማለት እዩ። ኣብ መባእታ ነይርና ሕጂ ጂኒየር ኣለና። ክላሰይስ እንዳወሰኸ እንዳወሰኸ ይኸይድ ኣሎ። ትኸይድ ኣለኻ። ኦ፣ ክላሰይ ወሲኹ ኣሎ። ጽቡቕ። ኣብዚ ማይ ሻሂ ቅድሚ ምእታውና ሻሂ እናሰተናሲ፣ ንምንታይ ኢኻ ሰንዓፈስ ምስ ሰንዓፈ ተወዳዲሩ ኢልካዮ ገለ ኢሎምኻ እሞ፣ ንኹሉ ከኣ ኣኽበርሃሎ። ሽዑ ትዛረቦም ነርካ፣ ሰምዓካ ነይረ፣ ኣብሪሄካ ኣሎ። ሕጂ እስከ ነቲ ሓፋሽ ከኣ ኣብቲ ናይ ጽምብል መዓልቲ ከምኡ ኢልካ ነርካ፣ ኣብታ ናይ መወዳእታ ኢንተርቪው። ሰንዓፈ ምስ ሰንዓፈ እዩ ተወዳዲሩ ምባልሲ እንታይ እያ ትርጉማ ነይራ? እዚኣ ብጣዕሚ ኣዘራራቢት ኮይና ሓፈሻዊ ማለት እዩ። ማለት እንታይ ድዩ ኩሉ ግዜ ፎካስ፣ ሓደ ተወዳዳራይ ኩሉ ግዜ ፎካስ ዝገብር እዩ። ሰንዓፈ ከም ሰንዓፈ ፎካስ ክገብር ከለኹ ነስመራ ማራቶን ንግዜ ፎካስ ዝገብር፣ ነቲ ብቲ ውድድር ዘሎ ተወዳዳሪ ኣይኮንኩን ፎካስ ዝገብር። ስለዚ ሰንዓፈ ምስ ሰንዓፈ ተወዳዲሩ ተዓዊቱ ክብል ከለኹ እንታይ ንምግላጽ እየ? ንኣብነት ሰንዓፈ ኣብ 2000 ዝሓለፈ ሕጂ ዋላ እኮ ቀዳማይ ይውጻእ ደኣ እምበር እቲ ሃሪመዮ ዝነበርኩ ግዜ ካብኡ ንዝበልጽ ግዜ ማለት እዩ። ካብ 25 ሲ ዝሃረምኮ ግዜ ኣብ 26 ንዝበለጸ ግዜ። ስለዚ ካብ ዓሚ እንድሕር ቀዳማይ ነይረ፣ ሎም ዓመት ቀዳማይ ንክወጽእ ይጎይ ተለኹ ሲ ሕጂ ምንታይ ጥራይ ድገብር? ሰንዓፈ ምስ ሰንዓፈ እዩ ዘሎ። ስለዚ ካብ ዓሚ ዝበለጽ፣ ካብ ዓሚ ዝተሃርመ ግዜ ሎሚ ዝበለጸ ንምህራም እዩ። ስለዚ መወዳድርቱ ድማ ሰንዓፈ ምስ ሰንዓፈ ተወዳዲሩ ሰንዓፈ በሊጹ ወጺኡ። ስለዚ እቶም መወዳድርቲ ድማ ንዓይ ጉዳይ ኣይኮኑን፣ እቲ ጉዳይ ከኣ ሰዓት እዩ። ምስ ሰዓት ተወዳዲረ ብሉጽ ሰዓት ሃሪመ። ያ። ሄሎ። መርሓባ፣ መርሓባ። ከመይ ትውዕል? ሰላም ድዩ? መን ክብል? ኤፍሬም በሃል፣ ከም መዓስከር ድንደን። ጽቡቕ ኤፍሬም፣ ከመይ ኣለኻ? እግዚኣብሔር ይመስገን፣ ጽቡቕ፣ ጽቡቕ። ጽቡቕ። እሞ ብዛዕባ ሰንዓፈ እንታይ ትብለና? ሰንዓፈ 27 ኣስመራ በስመራ እንድዩ ሰንዓፈ ክብል ኣውዒሉ። እወ። እንቋዕ ድማ ሓጎሰካ። ኩልና ድማ ልዕለኻ ተሓጒስና ኣለና። ሓጎስ ኩልና ኤፋሬ። ሕጂ ሰንዓፈ፣ ንስኻ ኣንበሳ ቆልዓ ንፉዕ፣ ጽቡቕ ትለማመድ። ኣነ ንሓንቲ ክብለካ ዝደሊ ከም ኣቦኻ መጠን ኣብ ልምምድካ ምስ ኣሰልጠንትኻ ተማኺርካ ቴክኒክ እናተምሃርካ ዋላ ኣብ ደገ እውን እንተኸድካ እኮ ቴክኒክ ከድለካ ስለ ዝኾነ ከይተሃወክካ ጥራይ ንለውጢ ንዓኻ ጥራይ ዘይኮነስ ንኤርትራ ክብሪ ከም ተትሕዛ ነዚ በጺሕዎ ዘለዉ በዓል ኡጋንዳ በዓል ኬንያ ንዕኡ ሴርካ ሓድሽ ክብረ ወሰን ከም ተመዝግብ በዓል ምሉእ እምነት እየ። ግን እንታይ ክብለካ ከለኹ ግን ኣይትተሃወኽ። ዋላ እቶም ሓለፍትኻ ንዓኻ ናበይ ከም ትኸይድ ዝምድቡኻ እምበር ንስኻ እወ ድሌት ጽቡቕ እንዲ ምህንጣይ እዚ ምህንጣይ ግን ጽቡቕ ኣይኮነን። ድሌት ግን ንስኻ ጥራይ ዓቕሊ ጌርካ ነዛ ዘላትካ ሞያ ብኸመይ ከም ኣብ ጣዕሚ ከም ዝበጽሕ ሕሰብ። ኣሰልጢኻ ብፍላይ ድማ ኣሰልጠንትኻ በዓል ኣሌክስ መድሃኔ ማለትሲ ምስኦም ክረኽቡ ኩሎም ኣሰልጠንቲ ኩሎም ኣብቲ ኣባላት ናይቲ ስፖርቲ ዘለውስ ምስኦም ክረኽቡ ንሕና ድማ ብኣኻ ክንኮርዕ ዓቕሊ ጥራይ ግበር እምበር ንስኻ ሙሉእ ዓቕሚ ኣለካ ካልእ ክትበጽሕ ኢኻ። ትሕቲ 2 ሰዓት እውን ክትከይድ ኢኻ። ብልክዕ ኣነ እብለካ ኣለኹ። ጽቡቕ ኤፍሬም፣ ጽቡቕ ትምኒት እዩ። ኣብ ቀጻሊ ተጽዒሩ እውን ዘይበጽሖ ኣብነት የለን። የቐንየልና። የቐንየልና ኤፍሬም። ግሩም መዓልቲ፣ ግሩም መዓልቲ። ጽቡቕ። ኣብታ ናይ ግዜኻ ክንመጽእ ኣብ 2023 ክትዕወት ከለኻ 2 ሰዓትን 14 ደቂቕን 21 ካልኢትን በቲ ሃገራዊ ፌደሬሽን ዝሓዞ መለክዒ ናይ ግዜ እታ ዝቐልጠፈት እያ። 2018 ካብ ዝጅምር እቲ ውድድር ኣስመራ ማራቶን ወይ ማራቶን ኣስመራ ክበሃል ካብ ዝጅምር ማለት እዩ። 2014 ኣይወዳእካን ውድድር፣ 2025 2 ሰዓትን 17 ደቂቕን 13 ካልኢትን። ሎም ዓመት 2 ሰዓትን 16 ደቂቕን ዘይተጋጌ 30 ገለን ካልኢትን ገለ ሃሪምካ ኣለኻ። ካብታ ናይ ዓሚ ኣመሓይሽካ ኣለኻ። ሎም ዓመት ግን ሓድሽ ብልክዕ በቲ ዓለም ለኻዊ ማሕበር ተዓቂኑ ቁሩብ 300 400 ጎዲልዎ ጸኒሑ ሜትሮታትካ ተወሲኽዎ እቲ ብቑዕ መዐቀኒ ማለት እዩ። ካብ ሕጂ ጀሚራ እታ ኣስመራ ማራቶን እታ ኮርስ እያ እታ ልክዕ እታ ሜትሮ እታ ኪሎ ሜተር እታ መጀመርያ ክብረ ወሰን ኮይና ተመዝጊባ ዘላ ወይ መበገሲት ከኣ እዛ ናትካ ኮይና ኣላ ማለት እዩ። ስለዚ እታ ሰንዓፈ ምስ ሰንዓፈ ተዋዲሩ ዝበልካ ምስ ናይ ዓሚ ኣመሓይሽካ ኢኻ እቲ ኮርስ ፍልይ ስለ ዝበለ ግን ሎም ዓመት ከም ሓድሽ ተመዝጊቡ ኣሎ ማለት እዩ። ንኹልና ብሩህ ክኾነልና። ሕጂ ናብ ገለ ገለ ውልቃዊ ሕቶታት ክንከይድ። ኣብ ትርፊ ግዜኻሲ እንታይ ትገብር? እንታይ ተዘውትር? መጽሓፍ የንብብ። ኣብ ምንታይ ዘተኮረ መጽሓፍ? ማለት ዝተፈላለዩ ዓይነት መጽሓፍ ኣሎ። ዝረኸብካዮ ኢኻ ተንብብ? ማለት ዝያዳ ነቲ ሞያ ክሕግዘን ዝኽእል ዓይነት፣ ዝያዳ ግን ሓፈሻዊ ኣብቲ ልቦና ዝኸደ ማለት እዩ እቲ መጽሓፍቲ። ቀጺለ እውን ኣብታ ናይ ሬድዮ መደብ ማለት እዩ ንልቦና ትበሃል ኣብ ሬድዮ ትቐርብ መደብ እውን ኣላ። እዚኣ እውን ከም እሳ እውን ይከታተላ እየ። ምኽንያቱ እቲ ብልቦና ዝተጻሕፈ መጽሓፍቲ ኣብ ሬድዮ ስለ ዝቐርብ ማለት እዩ። እቲ ከተንብቦ ከለኻ እቲ ትሰምዖ። ስለዚ ዝያዳ ኣብ መጽሓፍ ምንባብ፣ ኣብ ገዛ ምጽርራይ፣ ኣብ ከምዚ ዓይነት ንጥፈታት፣ ኣብ ነብሰይ ምእላይ፣ ኣብ ገለገለ እውን ሰባት እውን የማኽር እየ ማለት እዩ። ኣብ ትርፊ ግዜ ካብ መንገዲ ኣሉታስ ናብ መንገዲ ኣወንታ ወስዶም እየ። ስለዚ ኣብ ምምኻርን ኣብ መጽሓፍ ምንባብን እቲ ግዜ የሕልፎ ማለት እዩ። ከምዚ ይመስል ጋዜጠኛ ሙሴ ገብረእግዚኣብሔር። ቋንቋ ክንደይ ቋንቋ ማለት ትግርኛ ናይ ኣዴኻ ቋንቋ እዩ፣ ካልእ ቋንቋ ትፈልጥ ዶ ትዛረብ? እወ፣ ቋንቋ ናይ ሰንዓፈ ቋንቋ ናይ ነብሰይ ኣለኒ ትግርኛ። እቲ ቋንቋ ናይ ነብሰይ ከም ቀዳማይ ደረጃ በሎ እሱ። ዓለም ለኻዊ ቋንቋታት ምሻሉ ሕጂ እንግሊሽ፣ ዓረብ እዮም ብቐረባ ዓለም ለኻውያን እዮም፣ ብፍላይ እንግሊሽ። እወ፣ እንግሊሽ፣ ዓረብ እዚአን ይፈልጥ ማለት እዩ። ቋንቋ ናይ ነብሰይ ከዓ ኣብ ርእሲ ትግርኛ ከዓ ቋንቋ ናይ ነብሰይ ከዓ ማለት እዩ ሳሆ ከዓ ክእል እየ። ናብቲ እንግሊሽ ብኸመይ ዝመፀካ ዘለኹ፣ ሕጂ እቲ ዕድል ገለ መለ ምስ ግዜ ኣብ ዝተፈላለየ መዓስ እቲ ዝገርመካ መስኮሊፈካ፣ ሕጂ እቲ ቋንቋ ናይ እንግሊሽ ገለ ናይ ዓረብ ድበልኩኻ ልክዕ ኣለዉ እንዲዮም ኣትሌታት ገለ ዝመላለሱ እንተኣኻ ትብሎ ኣብቲ ብኣየር ዝመላለሱ ኣትሌታት ኣለዉ። ቋንቋ ይኽእሉ እዮም፣ ግን ካብቶም ዝጎሹ ኣትሌታት ከዓ እቲ ዝሓሽኩ ከዓ እየ ማለት እዩ። ስለዚስ ቋንቋ ይኽእል እየ ብልክዕ ማለት እዩ፣ ብዘይ ቀልዓለም። ሕጂ ሓሳብካ ክትገልጽ ትኽእል ብእንግሊሽ ተዓዊትካሲ፣ እቲ ዝሓተካ ብእንግሊሽ ተሓቲትካሲ። My name is ናሆም ኤርሚያስ ሰንዓፈ ስታይል፣ 3 ሃትሪክስ ማራቶን። ሕጂ ደሓን ናብቲ ክሳይ ክንመጽእ እንታይ ምባለ፣ እንታይ ምባለ ክትሕዞ ዘለካ ነገራት ከኣ ኣሎ። ትም ኢልካ ዕድል ጥራይ ዘይኮነሲ ክመጻካ እዩ። ሕጂ ንዓኻ እውን ጽቡቕ እዩ። ካብዞም ዓበይቲ ስፖርታውያን ናይ ዓድና ሕጂ ካብ ኣብነት ተወሲድካ ብፍላይ ተቐዳደምቲ ብሽክለታ ሲ በዓል ቢንያም ሓደ ግዜ ምስ ፈለ ኢንተርቪው ጌርና ነርና ምስ ቶማስ ዓንተወይ ደዊሉ ነበረ። ቢንያም ምስ ተዓወተ 2024 ሲ ቢንያም ሓደ ካብቲ ዝገብሮ ነበረ ባህርያት ኢሉ ይገልጸለይ ማለት እዩ። ኣብዚ ከሎስ ቋንቋ እንግሊሽ ንምምላኽ ሲ ብዙሕ ጻዕርታት ገይሩ እዩ። ሕጂ እንግሊሽ ክዛረብ ከሎ ቢንያም ብቑዕ እዩ። ማለትሲ ደስ ይብለካ ከምቲ ናይቶም ጸዓዱ ይዛረብ። ንዓኻ እውን ንዕቤትካስ ሓጋዚ እዩ እሞ ካብ ሕጂ ተተሓዝካዮ እቲ እንግሊሽ እውን ጽቡቕ እዩ። እንታይ እንግሊሽ ትፈልጥ? ዓለም ለኻዊ ቋንቋ ስለ ዝኾነ ግድነት ክፈልጥካዮ ጽቡቕ እዩ ንባለ። ካልእ ቋንቋ ቀስ ኢልካ ተረከብካሉ ድሕሪኡ ደሓን እዩ። ናይ መወዳእታ ግዜና ንኸይድ ኣለና። ተዋተይ እውን ኣነ ዳርጋ እናወዳእኩ እየ እሞ ኣብ ዝቕጽል ዓመታት ወይ ዝመጽእ ግዜያት ዝተፈላለዩ ውድድራት ክህሉ እዩ። ኣብኡ ናይ ምስታፍ መደብ ክህልወካ ይኽእል እዩ። ብሓፈሻ ግን ሕልምኻ ወይ ትምኒትካ፣ ባህግኻ ኣብ ስፖርታዊ ጉዕዞኻ ከመይ እዩ ወይ እንታይ እዩ? እወ፣ እቲ ሕልሚ ከምዚ ዘሎ እዩ። ማለትሲ ከምዚ ንኸዶ ዘለና ጉዕዞ ስለ ዝኾነ፣ ማለት፣ ኣይ ቲንክ እቲ ሕጂ ዳርጋ ተሪእናዮ ሲ ኣትሌቲክስ ናይ እዛ ሃገር እንተ ዳ ኢልካ ሞይቱ ክበሃል ይከኣል፣ ተደቂሱ፣ ወጊፉ፣ ዝሒሉ ክበሃል ይከኣል። ስለምንታይ? ቀደም እቲ ሳይንስ ኣብ ዘይማዕበለሉ እዋን ብኦሎምፒካዊ ኣትሌት ዘርእሰናይ ታደሰ ተደጋጋሚ እቲ ብዓለም ደረጃ በሎ፣ ዋላ ኦሎምፒክ በሎ፣ ሓፈሻዊ ኣብቲ ናይ ማናጀር በሎ ቀጻሊ ውጽኢት ይመጽእ ነይሩ ማለት እዩ። ቀጻሊ ሲ እቲ ይስመ ነይሩ፣ እታ ሃገር ማለት እዩ። ቀጻሊ ውጽኢት ይመጽእ ነይሩ በቲ ኣትሌት ማለት እየ። ኣብ ቆመና ጥርዚ ብቕዓት ነይሩ ማለት እዩ። ኣብዚ ኣትሊስት ድሕሪ ዘርእሰናይ ካብቲ ጉያ ምጽግዑ ምእላዩ ግን ዳርጋ እዚ 10 10 ገለ ዓመት ኣትሌቲክስ የለን ማለት እዩ። ማለት እዚ ኩሉ ተወዳዳራይ ከይዱ ውጽኢት የምጽእ የለን። ብሃገር ደረጃ በሎ፣ ከይዱ ናይ ዓለም በሎ፣ ኦሎምፒክ የለናን። ስለዚ እንታይ እዩ እቲ ኣብ ዘርእሰናይ ዝነበረ ወርቃዊ ዝኾነ ዓወታት ንዑ ንኸምጽእ ዓቕምን ብቕዓትን ኣለኒ። ኣማን ብኣማን ድማ ኣነ ኣቦይ ፍቓዱ ባዕሎም ይናኣዱ፣ ሰንዓፈ ባዕሉ ነብሱ ይንእድ ከይከውን ሰብ እውን ይኣምን እዩ። ስለዚ ኣነ ነቲ ሕጂ ተደቂሱ ዘሎ ኣትሌቲክስ ኣብ ዝመጽእ 20 ዓመት ድማ እቲ ናይ ዘርእሰናይ ዝነበረ ክብርታት ከምጽእ ከም ዝኽእል ኣነ ከም ሰንዓፈ ደይኮነ እቲ ህዝቢ እውን ይምስክሮ እዩ። ስለዚ ነዚ ተደቂሱ ዘሎ ላዕሊ ንኸደይብ ካብ ታሕቲ ናብ ላዕሊ መደብ ኣለኒ ማለት እዩ። ኣማን ብኣማን እቲ ኦፖርቹኒቲ ወይ እቲ ዕድል ኣብ ዝተኸፍተሉ እዋን ድማ እቲ ዝነበረ ናይ ኣትሌቲክስ ብዕጽፊ ክመጽእ እዩ። ከምዚ ዓይነት ሰፊሕን ገፊሕን መደብ ኣለኒ። ጽቡቕ፣ ኣትሌት ጋሽ ባርካ ናሆም ኤርምያስ ሰንዓፈ፣ እንቋዕ ሓጎሰካ ኣነ እውን ክብለካ ደሊ። ኣብ ቀጻሊ ጉዕዞኻ ዓወትን ኣሳልጦን ንምነየልካ፣ ሓሳብ ልብኻ ኣስምረልካ። በዚ ተበጊስካዮ ዘለኻ ኣካይዳ ኣብቲ ዝብጻሕ ክበጽሕ እውን ተስፋ ኣለኒ።